ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጃካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይ ናቕፋ ሕጂ ናበይ፣ ናበይ ናቕፋ ሕጂ ናበይ። ጅግና ይካሎ። ድምፂ ዕልልታ ይበስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭረት ፍጻሜ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ። ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ኣምሲኹም? ከመይ ኢልኩም ውዒልኩም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ እዩ። ህዝብና፣ ህዝቢ ኤርትራ፣ እቲ ዝኸበረ ዋጋ ዝኸፈለ እንተሎ ንሰላም እዩ። ዝኸበረ ሰላም ክዓጽድ ወይ ከዓ ከኽብር ከኣ ባህርያዊ እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት መደብና ካባይ ናባኹም፣ ካባኹም ከኣ ናባይ እዩ። ኣነ ንእሽተይ ኣርእስቲ ሒዘ ምምጻእ ኣይሓምቕን፣ ንስኹም ከኣ ንምስፋሕ ኣይትሓንቁን። ናይ ሎሚ ምሸት ኣርእስትና ምናልባት ኩሉ ግዜ ከምዚ ኣቐድም ኣቢለ ፖስት ገይረ ዝጸናሕኩ፣ ናይ ሎሚ ምሸት ኣርእስትና ማሕበር ለማኖ ትግራይ፣ ካብ ትግራይ ኣይንወፅን ኢና፣ ንሶም ጠጠው እንተዘይሎም ጠጠው ከም ዘይንብል ቀደም ተዘራሪብና ኢና መስለኒ። ማሕበር ለማኖ ትግራይ ሱሮም ተበቲኹ ፋሕፋሕ ከይበሉ ንሕና ጠጠው ክነብል ማይ ኢልካ ምሕሳብ ሕልሚ። ኣነ ስጋዕ ጎምሃሎ ገለ እንዲ ነይርኒ ቀደም፣ ግን መመሊስካ ምስ ኣተኻያሲ ናጽነት ምስ መጸኻ እሞ ገዲፍካ ደኣ ክየድ እዩ ደይኮን እንታይ ደኣ ግድን ሃገር ከተልምዕ ኣለካ። ሕጂ እዚ ዘርኢ ትግራይ ዝበሃል ገና ከም ዳይናሱር ካብ ስሩ ተኳዒቱ ከይጠፍአ፣ እቲ ዶላር ናቶም ከይጠፍአ ዕርፍቲ ዝበሃል የለን። ሕጂ እውን ሎማዓንቲ ኣርእስተይ ናይ ማሕበር ለማኖ ትግራይ ኤሪትራውያን ተመሲሎም የዳናግሩ እዮም። ሓደ ካብቶም ኤሪትራውያን ኮይኑ ዘዳናግር ዘሎ ቅድሚ ሕጂ እውን ኣቕሪበዮ ነይረ፣ ተመስገን ካሕሳይ ዝብል ወይ ብተመስገን ኪሮስ ዝፍለጥ ማለት እዩ። ኪሮስ ኣቦኡ ትግራዋይ ኣብ ኣስመራ ተወሊዱ ዝዓበየ። እዚኦም እንታይ እዮም ዝገብሩ? ከመይ ጌርካ ንህዝቢ ኤርትራ ተዳናግሮ? ከመይ ጌርካ ንህዝብን መንግስትን ኣብ መንጎ መንግስትን ህዝብን ናዕቢ ትፈጥር? እዚ ሕጂ እቲ ሓደ ካብቲ ስትራተጂ ካብ ቃሉ ዝተወስደ ሓንቲ ቃል ረኺብና ኣለና። ብድምፂ ንዓኣ ከስምዓኩም እየ። እታ ቃል እንታይ እያ ትብል? ድሓር ምስ ሰማዕኩማ ኣብቲ ምግላፅ ክንኣቱ ኢና። ስለዚ ኣብታ ቃሉ ከስግረኩም እየ። እንታይ እያ ትብል እታ ቃሉ ከዓ ንዓኹም ዘጠፊእኩም ንዓኹም ክገድፈልኩም እየ ማለት እዩ። ሓፃር ስለ ዝኾነት ግን ደጋጊመ ከስምዓኩም እየ ማለት እዩ። እንታይ እዮም ዝጥቀሙ? ንኤሪትራውያን ፋሕፋሕ ንምባል ኣብ መንጎና ኣትዮም ኩሉ ግዜ ወዲ ዓሻ ክልተ ግዜ ውቃዕ ዝበሃል ምስላ ኣሎ ኣቦታትና። ኤሪትራዊ ተመሲሎም ምስ ኤሪትራውያን ስለ ዝሓብሩ እቲ ዕላማታት ናቶም ወይ እቲ ውዲት ናቶም ከዓ ንህዝቢ ኤርትራ ከመይ ገይሮም ፋሕፋሕ ኣብልዎ። ምሽ ኣብዚ ኣብ ውሽጢ ሃገር ዘሎ እዚ ሕጂ እንታይ እዩ? ብድሕረይ ሳዕሪ ትቆላይ ትግራዋይ እንተዘየለ ኣብ ቀርኒ ኣፍሪቃስ ኤርትራዊ ክህሉ የለን። እዚ ናይ ማሕበር ለማኖ ትግራይ ሕልምን እዩ። እቶም ምሳና ተወሊዶም ዝዓበዩ እሶም ከ እዮም እቶም ዝኸፍኡና ብቕራፍ በለስ ዘዕበናዮም ማለት እዩ። ስለዚ ናብ ሓደ ቃሉ ከስግረኩም እየ። መቸም ደገርም ነገር እኳ እንተዘይኮነ ግን ደገርም ኢኻ። ደገርም ነገር እኮ ብዙሕ እንተዘይኮነ ደገርም ነገር ግን እዩ ማለት እዩ። ስለዚ ናብኡ ከስግረኩም እየ ማለት እዩ። ኣራይ። ኦኬ። ቢንያም፣ እዚኣ ኣይተረዳእትካን መስለኒ። እንታይ ትገብር? ልክዕ ንኤርትራ ንዓዲ ከም ትድውል ካርድ ገዚእኻ ትድውል ማለት እዩ። ክትድውል ከለኻ እንታይ ኢኻ ትገብር? 2917 ኢልካ ድሕሪ 7 ናብ ስድራ ቤትካ ትድውል ኣይኮነን? ሕጂ ግን ኣክንዲ ናብ ስድራኻ ትድውል፣ እተን ሽዱሽተ ቁፅሪ ድላይካ ቁፅሪ ተእትወለን። 12፣ 11፣ 21 ድላይካ ቁፅሪ። ሽዑ ዝኾነ ሰብ ዘይትፈልጦ ከልዕለካ እዩ። ምስ ኣልዓለካ ነንሕድኩም ተፋቐሩ፣ ኣይትፈላለዩ፣ ኢሳያስ ናትና ኣይኮነን፣ ፍትሒ ክመፅእ ኣሎ፣ እሱራት ይፈትሑ፣ ሃገራዊ ኣገልግሎት ጠጠው ይበል፣ ገለ ድላይካ ትዛረብ። መን ኢኻ ክብሉኻ እዮም ሽዑ። ኣነ ኮድ 8 እየ ትብሎም። እቲ ኮድ 8 ናትካ መፀውዒ ክንዲ ሽምካ እዩ። ግን ከምቲ ኖርማል ንድውሎ ኢኻ ትድውል። ተረዲኣትካ ክትከውን ተስፋ ገብር። ተመስገን እየ። Thank you። ቢንያም፣ እዚኣ ኣይተረዳእትካን መስለኒ። እንታይ ትገብር? ልክዕ ንኤርትራ ንዓዲ ከም ትድውል ካርድ ገዚእኻ ትድውል ማለት እዩ። ክትድውል ከለኻ እንታይ ኢኻ ትገብር? 2917 ኢልካ ድሕሪ 7 ናብ ስድራ ቤትካ ትድውል ኣይኮነን? ሕጂ ግን ኣክንዲ ናብ ስድራኻ ትድውል፣ እተን ሽዱሽተ ቁፅሪ ድላይካ ቁፅሪ ተእትወለን። 12፣ 11፣ 21 ድላይካ ቁፅሪ። ሽዑ ዝኾነ ሰብ ዘይትፈልጦ ከልዕለካ እዩ። ምስ ኣልዓለካ ነንሕድኩም ተፋቐሩ፣ ኣይትፈላለዩ፣ ኢሳያስ ናትና ኣይኮነን፣ ፍትሒ ክመፅእ ኣሎ፣ እሱራት ይፈትሑ፣ ሃገራዊ ኣገልግሎት ጠጠው ይበል፣ ገለ ድላይካ ትዛረብ። መን ኢኻ ክብሉኻ እዮም ሽዑ። ኣነ ኮድ 8 እየ ትብሎም። እቲ ኮድ 8 ናትካ መፀውዒ ክንዲ ሽምካ እዩ። ግን ከምቲ ኖርማል ንድውሎ ኢኻ ትድውል። ተረዲኣትካ ክትከውን ተስፋ ገብር። ተመስገን እየ። Thank you። ቢንያም፣ እዚኣ ኣይተረዳእትካን መስለኒ። እንታይ ትገብር? ልክዕ ንኤርትራ ንዓዲ ከም ትድውል ካርድ ገዚእኻ ትድውል ማለት እዩ። ክትድውል ከለኻ እንታይ ኢኻ ትገብር? 2917 ኢልካ ድሕሪ 7 ናብ ስድራ ቤትካ ትድውል ኣይኮነን? ሕጂ ግን ኣክንዲ ናብ ስድራኻ ትድውል፣ እተን ሽዱሽተ ቁፅሪ ድላይካ ቁፅሪ ተእትወለን። 12፣ 11፣ 21 ድላይካ ቁፅሪ። ሽዑ ዝኾነ ሰብ ዘይትፈልጦ ከልዕለካ እዩ። ምስ ኣልዓለካ ነንሕድኩም ተፋቐሩ፣ ኣይትፈላለዩ፣ ኢሳያስ ናትና ኣይኮነን፣ ፍትሒ ክመፅእ ኣሎ፣ እሱራት ይፈትሑ፣ ሃገራዊ ኣገልግሎት ጠጠው ይበል፣ ገለ ድላይካ ትዛረብ። መን ኢኻ ክብሉኻ እዮም ሽዑ። ኣነ ኮድ 8 እየ ትብሎም። እቲ ኮድ 8 ናትካ መፀውዒ ክንዲ ሽምካ እዩ። ግን ከምቲ ኖርማል ንድውሎ ኢኻ ትድውል። ተረዲኣትካ ክትከውን ተስፋ ገብር። ተመስገን እየ። Thank you። ቢንያም፣ እዚኣ ኣይተረዳእትካን መስለኒ። እንታይ ትገብር? ልክዕ ንኤርትራ ንዓዲ ከም ትድውል ካርድ ገዚእኻ ትድውል ማለት እዩ። ክትድውል ከለኻ እንታይ ኢኻ ትገብር? 2917 ኢልካ ድሕሪ ሸውዓተ ናብ ስድራ ቤትካ ትድውል ኣይኮነን? ሕጂ ግን ኣክንዲ ናብ ስድራኻ ትድውል እተን ሽዱሽተ ቁፅሪ ድላይካ ቁፅሪ ተእትወለን። 12፣ 11፣ 21 ድላይካ ቁፅሪ። ሽዑ ዝኾነ ሰብ ዘይትፈልጦ ከልዕለካ እዩ። ምስ ለዓለካ ነንሕድኩም ተፋቐሩ፣ ኣይትፈላለዩ፣ ኢሳያስ ናትና ኣይኮነን፣ ፍትሒ ክመፅእ ኣሎ፣ እሱራት ይፈትሑ፣ ሃገራዊ ኣገልግሎት ጠጠው ይበል፣ ገለ ድላይካ ትዛረብ። መን ኢኻ ክብሉኻ እዮም ሽዑ። ኣነ ኮድ 8 እየ ትብሎም። ኮድ 8 ናትካ መፀውዒ ክንዲ ሽምካ እዩ። ግን ከምቲ ኖርማል ንድውሎ ኢኻ ትድውል። ተረዲኣትካ ክትከውን ተስፋ ገብር። ተመስገን እየ። Thank you። ተመስገን ይበሃል። እዚ ተመስገን ካሕሳይ ኣብዚ ሶሻል ሜድያ ካብ ትነጥፍ ዳርጋ ኣዋርሕ ኮይኑ ኣሎ። ዳርጋ ኣይፈለጥኩሞን መስለኒ እምበር እኳ ክጅምር ከሎስ ብኣይ ይጅምር ኣቢሉ ነይሩ። እዚ ተመስገን ካሕሳይ ዝበሃል ዘሎ ካሕሳይ ኣቡ ኣይኮነን። ተመስገን ቺሮስ ወይ ኪሮስ ይበሃል። ኣብ ኣስመራ ተወሊዱ ዝዓበየ በቡኡን በዲኡን ትግራዋይ እዩ። ትግራዋይ ኩሉ ግዜ ግብሩ መጋብሩ እንታይ እዩ? ናይ ፅቡቕ ሰብ ደይምነ ማለት እዩ። እዚ ሰብ እዚ ኣብ ኣስመራ ተወሊዱ ስለ ዝዓበየ ሰበይቱ ኤርትራዊት እያ። እንታይ ክገብር ኣሎ? ካብኣ ከዓ ኮራኹር ተጋሩ ይወልድ ኣሎ ማለት እዩ። እሶም ከዓ ናይ መን እዮም ክሕዙ? ናይ ኣቦኦም። ደቂ ወልደ ገባ ኣብ ፅርግያ ፅርግያ እንተእወዩ ኣይሕድሸናን እዩ። ምክንያቱ ወልደ ገባ ወዲ ከዳዕ ከዳዕ እዩ። ደቂ ምልሻ ስርናይ ከምኡ ማለት እዩ። እታ ምስኪን ኤርትራዊት ከዓ ኣብ ኤርትራ ተወሊዱ ዝዓበየሲ ኮራኹር ናይ ትግራይ ትዕብላ ማለት እዩ። ኤርትራዊት እያ ሰበይቱ። ንዓይ ኮና ንሓዝነላ፣ እቶም ካብኣ ዝውለዱ ዘለዉ ከዓ ገና እከይ ተግባሮም ናይ ኣቦኦም ኣይገድፉን እዮም። እዚ ሓደ ካብቶም ብዲጂታል ወያነ ዝምወል ገንዘብ ማለት እዩ። ገንዘብ ሚልዮናት ዶላራት። ቀዳማይ ስርሑ እንታይ እዩ? እዚ ከምዚ ክብለና ዝፀንሐ ቴሌፎን ደዊልካ ናብ ኤርትራ ሽበራ ወይ ናዕቢ ንህዝቢ ኤርትራ ምድዋል እዩ። ሓደ ኣብ ኤርትራ ከምዛ እሱ ዝበላ ኮድ እያ፣ እንታይ እያ መስልኩም? 00291 7። ብድሕሪኡ ዘሎ ሽዱሽተ ቁፅሪ ትህባ እዩ። ዝኾነ ቁፅሪ፣ ዝኾነ ሰብ ከልዕለካ እዩ። እቲ ናዕቢ ኣብ ኤርትራ ክፍፅምዎ ደልዮም ዘሎ ከምዛ ዝሰምዓ ኣብነት እዩ ድህቦ ዘሎ። ኢሳያስ ዲክታተር እዩ፣ ህዝቢ ንህዝቢ ክፋቐር ኣሎ፣ ሃገራዊ ኣገልግሎት ደው ይበል ወዘተረፈ ማለት እዩ። እቲ ንሳቶም ዝዛረብዎ ብዙሕ እዩ። ኣብ ዘለና፣ ኣብ ጥቓኹም ኣለና፣ ቀሪብና ብካርዲ ከዓ ዝድወል መናት ነቲ ናቶም ከይርከብ ኢሎም ማለት እዩ። ቀንዲ ሽሞም ከ መን እዮም እዚኦም? ኮድ 8፣ እዚ ናቱ ሽም እዩ። ኮድ 7 ኣሎ፣ ኮድ 4 ኣሎ፣ ኮድ 5 ኣሎ። ነናቶም ዝጥቀምሉ ነቲ ኣብ ውሽጢ ኤርትራ ዘሎ ሕብረተሰብና ቅድሚ ሕጂ ኣነ ዓርቢ ሓርነት እየ ዶ፣ ዓርቢ ጸላም እየ ዶ፣ ዓርቢ ጸልማት እየ እንዳበልካ ነቶም ኣቦታትና ኣዴታትና ከዓ ከምዚ ጌርካ ናዕቢ ንምፍጣር ማለት እዩ። ሓደ ናብ ኤርትራ ክትድውል ከለኻ ብገንዘብ ኢኻ ትድውል። እዚ ገንዘብ እዚ መን እያ ትምውሎ እንድሕር ኢልና፣ እታ ትድውሎ እዛ ዝረኣኹሞ ኣረሜን እከይ ማሕበር ለማኖ ትግራይ ወይ ስርዓት ትግራይ ማለት እዩ። ምናልባት ኣብ ኣምሓርኛ እኳ ብዙሕ ኣይተኸታተልኩም እንትኾን እምበር ሰዲድለይ ነይረ ሓደ። እቲ ምስጢር ኣብ ልዕሌና ዝገበርዎ ሕጂ ከማን ባዕላቶም ኣውፅኦ ኣለዉ። ወላ ነቲ መራኸቢ ናትና ከም ሃከር ገይሮም፣ ከም ገለ ገይሮም ንኩሉ ምስጢር እንታይ ክገብሩ፣ ንህዝቢ ኤርትራ እንታይ ክገብርዎ፣ ብዙሕ ነገር እዩ ወያነ ዘይመሃዞ ነገር የለን። ንሎሚ ምሸት ግን ተመስገን መን እዩ? ተመስገን ኣዲኡን ኣቦኡን ናይ ትግራይ ወይ ወዲ ትግራይ ኣብ ኣስመራ ዝዓበየ እዩ። ከምቲ ኩሉ ግዜ ኣነ ዝብለኩም፣ ኣብ ኣስመራ ዝተወልደ ትግራዋይ ድዩ ዘገድሰናስ ኣብ ኣዲስ ኣበባ ናብ ትግራይ ዝተወልደ ኤርትራዊ? ምክንያቱ ኣብ ኣዲስ ኣበባ ናብ ትግራይ ዝተወልደ ኤርትራዊ እንታይ ኮይኑ? ብሰንኪ መንነቱ ኣሽሓት ገንዘቡ ገዲፉ፣ ንስክላ ንህይወቱ ከድሕን ብእሱር ቤት፣ ጫማ ዘይብሉ፣ ክዳን ዘይብሉ፣ ናበይ ተሰጒጉ? ናብታ መንነት ናቱ። ስለዚ እቲ ኣብ ትግራይ ዘሎ ኣብ ኤርትራ ዝተወልደ ትግራዋይ ከ እንታይ እዩ ገይሩ? ከምዛ ተመስገን ዝብላ ዘሎ ንህዝቢ ኤርትራ ንምብትታን፣ ንሃገር ኤርትራ ንምብትታን፣ እቶም ኣብ መቐለን ኣኽሱምን ዝዓበያ ጨቋዊት ሃመማ ወይ በለን ዕንቅርቢት ንበለን ኣብ ኣስመራ ወይ ከዓ ኣብ ዓርበ ረቡዕ በለስ ጌርካ ንምዕባይ፣ ክልተ ዶብ ዘለዋ ወይ ከዓ ወደባት ዘለዋ ማለት ሃገር ምውናን እዩ። ኣብ ዓለም ክፉእ ግብሩ መጋብሩ እንተሎ ትግራዋይ ጥራይ እዩ። ስኽፍ ክብለኩም የብሉን። ዋላ ዝኾነ ትግራዋይ ሃይ ክትብለኒ ትኽእል ኢኻ፣ ክህበካ ክእል እየ ማይክ። ከምዚ ፃብዕተይ ገይረ ንዓኻ፣ ናይ ኣቦኻ፣ ናይ ኣዴኻ፣ ናይ ኣቦሓጎኻ ኩሉ ሕብሪ ከላልየካ። ኣቦታትኩም ካብ ዝውለዱ ንፅቡቕ ዘይምነዩ፣ ኣዴታትኩም ካብ ዝውለዳ ንፅቡቕ ዘይምነያ፣ ኣብ ልዕሊ ህዝቢ ኤርትራ ብፍላይ ካብ ቀደም ቅርሕንቲ ዘለኩም፣ ፅልኢ ዘለኩም፣ ክሳብ ሕጂ እውን ንስኹም እናተባታተንኩም ንሕና ለኪምናዮም ክንጠፍእ ኣለና ድብል ሓደ በሃም ዝኾነ ትግራዋይ ጥራይ እዩ ኣብዛ ዓለም። ምኽንያቱ ኣብ ሓደ ጎቦ ስትፅጋዕ ኢኻ፣ ናብ ጎቦ ክትከይድ ከለኻ እቲ ጎቦ ከድሕነካ ኢልካስ ናብኡ ትኸይድ ኢኻ ወይ ናብኡ ድፋዕ ክኾነካ። ኣብ ትግራይ ግን ከምኡ ዝበሃል የለን። ዋላ እቲ ጎቦ ክህሉ የብሉን። እንታይ ደኣ ተተሓሒዝና ንጥፋእ ማለት እዩ፣ ከምቲ ግብሮም ማለት እዩ። እዚ ተመስገን ከምዚ ሓደ ክብሎ ዝፀንሐ ኤርትራዊ ተመሲሉ እዩ ዝዛረብ። ሕጂ እቶም ዝፈልጥዎ ፈልጥዎ፣ እቶም ዘይፈልጥዎ ከዓ ኣዳናገሩ። ሕጂ 200፣ 300 ሰብ ገለ ትርኢ ትኸውን። ሕጂ ሶሻል ሚድያ ባንዴራ ዝገበረ ኤርትራዊ መስል ገለ መለ፣ ገለ ከዓ ሓደ ሓደ ግዜ ከዓ ኣሎ ብዘይ ምስትውዓልካ ኤርትራዊ ደድሕሪ ፅሉል ሆ ክብል ከሎስ ደድሕሪኡ ምኻድ ማለት እዩ። እዚ ተመስገን ዝረኣኹሞ ግን ንኤርትራ ዝሓልየላ፣ ንህዝቢ ኤርትራ ነደይ ነቦይ ከምኡ ገይሩ ኣየዳናግርን እዩ። ንምንታይ እዮም እዚኦም ሕጂ እቲ ባይታ ናቶም ኣብቲ ዝተሓተ ደረጃ ወሪዶም? ኣሽሓት ገንዘብ ናይ ወያነ ግን ስለ ዘይውዳእ ኣብ ልዕሊ ህዝቢ ኤርትራ እውን ካርድ እንዳገዛእኻ ንህዝቢ ኤርትራን መንግስቲ ኤርትራን እናዓበ ምፍጣር እዩ። ህዝቢ ንህዝቢ ተፋቐሩ። ኩሉ ሻዕ ምስ ተፋቐርና መዓስ ከተባኢስና ንፈልጥ? ምስ መንግስቲ ግን ክትበኣሱ ኣለኩም። ዲክታተር ኢሳያስ ይኽእል ዋ ትግራዋይ ከመይ ገይሩ ንኤርትራዊ ክኣሊ? ንሕና እምበር ካብ ኣዲስ ኣበባ ኣብታ ዝሰቐልናዮም ኩርሲ ሓፍ ኣቢልና ንደደቢት ንሰጉግ። ኢሳያስ መን ድዩ? ኢሳያስ ብትግራዋይ ዝእለ ደኣ ከመይ ድዩ? ኢሳያስ እኮ ሓደ በሊሕ ጅግና ተባዕ፣ ነታ ስልጣን ኣብ ኣዲስ ኣበባ ዝሃቦም ሕድግ ኣቢሉ ብዘይ ኲናት፣ ኢድኩም ንላዕሊ ማሕበር ለማኖ ትግራይ እናቦኹም እወኒ ኩዕንቲ ኣሪኻ ምብላዕ ኢሉ ኣብ መቐለን ኣኽሱምን ክርድን ኣቢሉ 660 ዘይኮነ ዋላ ልዕሊኡ ንበሎ ዲግሪ ጉሒፍዎም ዘሎ ኢሳያስ ከመይ ገይሩ ካብ ስልጣን ከውርዶ ነዚ ትግራዋይ? ኣብ መንጎና ዘሎ ሰላምን ኣብ መንጎና ዘሎ ፍቕርን ግን ንኽበታትን ሚልዮናት ዶላራት ሕጂ ካርድ እናገዛእኻ 10 ዶላር 5 ዶላር ንበሎ ንሓደ ስድራ ትገዝእ፣ ንሓደ ስድራ ትድውል። ሕጂ እታ ኮድ ከ እንታይ እዮም ጥቅሙላ? ዝኾነ ቁፅሪ እዮም ዝብሉ። 00291 ምስ በልካ ሸውዓተ ትገብር፣ ብድሕሪኡ ሽዱሽተ ቁፅሪ ዝኾነ እቱ ኢልካ መን ኢኻ ክብሉኻ እዮም? ኮድ 8፣ ኮድ 8 ዲያብሎስ እየ ምባል መቐለሎ። ምኽንያቱ ዲያብሎስ ጥራሕ ከምኡ ዝገብር ስቕ ኢልካ ንሰብ ንዓበይ ንምሽባር ማለት እዩ። እዚ ሕጂ እቲ ዝተሓተ ናይ መወዳእታ ትግራዋይ ወሪድዎ ዘሎ ደረጃ እዩ። ትግራዋይ ከምዛ ኩሉ ግዜ ዝብለኩም እዚ ተመን እንተኾይኑ በዚ ጭሮ ቆሪፆ ኢልካ ኣብ ጅባኻ ኣይትእትዎን ኢኻ። ትግራዋይ ካብታ ርእሱ ክትመትሮ ኣለካ። ምኽንያቱ ተመን እንድሕር ኣብ ጅባኻ ኣእቲኻ ክነኽሰካ እዩ፣ እታ ርእሱ እያ ትሰርሕ። ትግራዋይ ከዓ ካብ ሱሩን ካብ ርእሱን ክትበትኮ ኣለካ። ሰላም ክትረክብ ኣፍሪቃ ተኾይና፣ ሰላም ክትረክብ ተኾይና ኤርትራ። ኣነ ምናልባት ብፅልኢ ገለ ገለ ይመስሎም ይኸውን ሰብ ዝኾነ ይኹን ሰላም ዘይደሊ ኣብ ዓለም ተፈጥረ እንተሎ ጉሪላ ማሕበር ለማኖ ትግራይ። ሰላምን ምዕባለን ናይ ጎረቤቶም ዘይምነ እንተሎ ትግራዋይ ጥራይ። ምናልባት ኣነ ሓደ ሓደ ግዜ ንትግራዋይ ኤይ ኢለ ይበኽየሉ እየ፣ ይሓዝነሉ እየ። ስለምንታይ? ብዓቕሙ ትግራዋይ ደቁ ከፊሉ እዩ። ንእሽተይ ዋላ ደኣ ኹን እምበር፣ ቁሩብ ደኣ ዋላ ኹን እምበር ከፊሉ እዩ። ኣበይ ከም ዝወደቑ ደቁ መንግስቲ ወይ እዚ ሕጂ ኣብ ስልጣን ዘሎ ኣብ ስርቂ ኣብ ኣዲስ ኣበባ ምንዝርና ዝነበረ ኣይነገሮምን። ሰንኪሎም ደቆም ተጓሒፎም፣ ስድራ ሰማእታት ተጓሒፎም። ትግራዋይ ኣብ ኣዲስ ኣበባ ሚልዮነር ዶላራት ገንዘብ እክብ ደቁ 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 የምህርካ ንደገ። ህዝቢ ትግራይ ብዝብኢ ይብላዕ። ስድራ ሰማእታት ዝብኢ ዝበልዐን ኣብ ትግራይ ኖርማል ልሙድ እዩ። ስድራ ሰማእታት ተጓሒፈን ቁሊሕ ዝብለን የለን። ኣበይ ኣለኹም ኣይብልዎም እዮም። ኣብ ፅንኩር ኩነታት ግን ህዝቢ ኣዮኻና ኢና ብል ሽዑ። ምናልባት እዚ ሕጂ ዘሎ ጉሪላ ናይ ትግራይ፣ ስርዓት ትግራይ ማለት እዩ። እዚ ሕጂ ጉሪላ ዘሎ ናይ ኣበይ ስብሓት ፋሚሊ እዩ። ነዚ ስብሓት ዝረኣኹሞ ስሪ እንዳሸነ ዝኸይድ ጥልቁይ ሰብኣይ ናቱ ፋሚሊ እዮም። እቲ ካልእ ትግራይ ግን የለን። ንወዲ ኣኽሱም ቡዳ ኢኻ ብልዎ፣ ነቲ ሓደ ጠቢባን ኢኻ ብልዎ፣ ነቲ ሓደ ባንዳ ኢኻ ብልዎ፣ ከምኡ እንዳገበሩ እዮም። ምኽንያቱ ንህዝቢ ትግራይ ልክዕ ከምዚ ናይ ሃመማ ሽም ዘይብሉ ህዝቢ እዩ ተሪፉ። ሽም ዘይብሉ ንህቢ እዩ። ምኽንያቱ ኩሉ ግዜ እንታይ እዩ ሃመማ ወላ ሓንቲ ሽም ኣየድልዮን እዩ። ዙዝ እንዳበለ ኣብ ጋይደት ኣብ ድጨንኦ እዩ ድኸይድ። ህዝቢ ትግራይ ከምኡ እዩ። ዋላ ሕጂ ተቃለስ እንተትብሎስ ኣዮኻ ናይና ብል። ንምንታይ ይቃለስ? ነቶም ኣብ ስልጣን ዝነበሩ ደቂ ስብሓት ኣበይ ኣለዉ ኢሎም ኣይሓቱን እዮም። ደቂ ስብሓት እንታይ ተማሂሮም ኢሎም ኣይሓቱን እዮም። ደቂ ስብሓት፣ ደቂ ነጋ ኹን ዋላ ካልኦት ፋሚሊ ናቶም ኩሎም እቶም ዓሌቶም 20 ዓሌት እንታወት እዮም፣ ደቂ መን እዮም፣ ኣበይ ኣሎ ገንዘቦም፣ ኣበይ ኣሎ ኻ ደቆም ኢሉ ኣይሓትትን እዩ ትግራዋይ። ኣብ ዓለም ኣብ ኣፍሪቃ ዘሎ ካብ ኣህጉር ኣፍሪቃ እቲ ዝደኸየ ትግራዋይ እዩ። ዝሓለፈሉ መስሎ ኸውን 1 ሚልዮን ሓሊፉ ኣሎ ኸውን፣ 9 ሚልዮን ኸውን ግን ኣብ ኣደዳ ድኽነትን ጥሜትን ናይቶም ሃብታማት ፋኛ ጥራይ ዝሰተ ትግራዋይ። ሕጂ ምናልባት ንህዝቢ ትግራይ ግን በዚ ኣጋጣሚ ልቢ ክገብር ገለ ለወባ ክገብረሉ የለ ምሸት ማለት እዩ። እዚ ካርዲ መግዝኢ ናብ ኤርትራ ናይ ትግራይ ገንዘብ እዩ፣ ናይ ህዝቢ ትግራይ እዩ፣ ናይ ዝውፁዕ ህዝቢ ትግራይ እዩ። እታ ጥሜት ትመውት ዘላ ትግራወይቲ ንምንታይ እዩ ካርዲ መግዝኢ፣ ንምንታይ ባጀት ዝስላዕ ዘሎ? ዕድመ ስልጣን መናውሒ ናይቶም ነጋዶን ሸቃጦን ካብ ኣዲስ ኣበባ ተኸብኪቦም ብሓንቲ በትሪ ናይ ህዝባዊ ግንባር ኣብ ሽረን መቐለን ሰፊሮም ዘለዉ ማለት እዩ። ኣብ ሽረን መቐለን ቀደም እውን ንኣዲስ ኣበባ ኣይፈልጥዋን እዮም። ሳላ ህዝባዊ ግንባር ኣብኡ ወሲድዎም፣ ባዕሉ ሓልዎም፣ ባዕሉ እንጊስዎም፣ ባዕሉ ስልጣን ሂብዎም። እዚ ኩሉ ገንዘብ ግን እዚ ሓደ ካብቲ ክፋል ናይ ህዝቢ ትግራይ ገንዘብ እዩ። ስለምንታይ እዚ ባጀት እዚ እታ ኤርትራዊት ባታ ትግራዊት ጥሜት እናሞተ ዘይወሃባ? እንታይ ከተምፅእ ትግራዊት? መን ከም ሰብ ሓሲብዎ? ገና ጭቃ መጉዲ እንዳሸጠት ትበልዕ ኣላ። ገለ ከዓ ከይበልዐት ትሓድር፣ በርበረ ዘይብሉ ሳሙና ዝበሃል ዘይትፈልጦ ትግራዊት ኣደ ስጋዕ ሕጂ ተጓሒፋ ዘላ። ገና ደቆም ደቂ ደቆም ንትምህርቲ ደረጃ ዕድል ዘይተዋሃቡ ኣብዚ 21 ክፍለ ዘመን መሃይምነት ዘየጥፈ ትግራዋይ ጥራይ። መሃይምነት ዘየጥፈ ጎማ ናይ ማኪና እግሪ ጫማ ገይሩ ዝኸይድ ዘሎ ትግራዋይ። እዚ ኩሉ ገንዘብ ናይ ትግራይ ግን ህዝቢ ትግራይ ክሓቶ ግቡእ እዩ። እዚ ኣብ ኤሪትራ ንቴሌፎን ንናዕቢ ጌርካ በዓል ተመስገን ዓጋመ ዝገብርዎ ዘለዉ፣ እዚ ገንዘብ ህዝቢ ትግራይ፣ ህዝቢ ትግራይ ክሓተሉ ግብኦ። በየን ክሓትት? መድየላ ርእሲ። ከም ትግራዋይ ዝሓስብ ኣድጊ የለ እምበር፣ ከም ኣድጊ ዝሓስብ ትግራዋይ ግን ኩሉ ህዝቢ ትግራይ ከምኡ እዩ። ከም ትግራዋይ ዝሓስብ ኣድጊ ግን የለን። ከም ኣድጊ ዝሓስብ ትግራዋይ እንተሎ ግን ሕጂ ብዚ ሰዓት እዚ ንናይ ስብሓት ስልጣን ክብል፣ ንናይ ፀሃየ ስልጣን ክብል ስቕ ኢሉ ከምዚ ናይ ሃመማ ረግፍ። ገንዘብና በለ ኢሉ ይሓስብ እዩ። ገንዘቦም ኣብ ምንታይ ይጠፍእ ኣሎ? ገንዘቦም ንዕድመ ስልጣኖም መናውሒ፣ ንህዝቢ ኤርትራ ክንብትኖ ኢና፣ ንህዝቢ ኤርትራ ናዕቢ ክንገብረሉ ኢና እንዳበለ ግን ንዕኦም መቐሸሽ ይገብሮም። ስጋዕታት ዘለዎ ክበልዖም፣ ድሕሪኡ ክመትኦም፣ ደቆም ደቂ ደቆም ከዓ ኣላሁ ዓለም ዝገብርዎ። ግን ህዝቢ ትግራይ ክሓቶ ዝግብኦ መጀመርያ ነዚ ኣይቲ ተባሂሉ ወይ ነዚ ንብሎ ዘለና ዲጂታል ተባሂሉ ሚልዮናት ዶላራት ተዓሽሉ። ሚልዮናት ዶላራት ግን ነቲ ጠምዩ ዘሎ ህዝቢ ትግራይ ፅሩይ ማይ መስተይ ምኾኖ፣ መግቢ መውሃቦ ናይ ህዝቢ ኢትዮጵያ እዩ። ወላ ህዝቢ ኢትዮጵያ ልዕሊ 2-3 ሚልዮን ተጓሒፉ ኣሎ። ክንደይ ሚልዮን ተጓሒፉ ከም ዘሎስ ንፈልጥ ኢና ኩላህና። ዋላ ደሓን ሕራይ ኣዝሊቖም ኣሎ ኣብቲ ትግራይ፣ ዋላ ነቲ ህዝቢ ትግራይ ግን ህዝቢ ትግራይ ክሓቶ ምግብኦ ነይሩ። ግን በየናይ ርእሲ? ኣብ 21 ክፍለ ዘመን ከም ኣድጊ ዝሓስብ ትግራዋይ እምበር ኣድጊ ከም ትግራዋይ ዝሓስብ የለን። ምክንያቱ እቲ ኣድጊ ከማን ማዕቢሉ እዩ። ዝኣትወሉ ሰዓት ፈልጥ፣ ዝወፀሉ ሰዓት ፈልጦ፣ ዘኽብሮ ሰብ ፈልጥ፣ ዝሕስሮ ሰብ ፈልጥ፣ ንምንታይ ይገብር ነብር ፈልጥ። ኣብዚ ዘለና 21 ዘመን ግን ትግራዋይ ጥራይ እቲ ስጋዕ ሕጂ ከምዚ ናይ ኣድጊ ዝሓስብ ዘሎ ማለት እዩ። ምክንያቱ ሓደ ካብኡ እዚ ተመስገን ክሰምዖ ፀንሓና፣ ተመስገንሲ ንህዝቢ ኤርትራ ከምዚ ገይረ ናዕቢ ክገብር እየ፣ ኣነ ኤርትራዊ እየ፣ ኣነ ከምዚ ገይረ እየ ዝሓልየሉ። ቅንጣብ ናይ ኣቦን ኣደን የብሉ። ኣዲኡ ትግራወይቲ፣ ኣቦኡ ትግራዋይ። ካልኣይ ደጊመ ታሪክ ናቱ ክገልጽ ኣይደልን እየ። ወዲ ኣቦይ ኪሮስ ከዓ እዚ ካሕሳይ ዝበሃል ዘሎ ናይ እንዳ ሓሙኡ ዓሌት ድዩ ዋላ እንዳ ኣባሓጉኡ ኣይንፈልጥን ኢና። እሱ ግን ተመስገን ኪሮስ እዩ ዝበሃል። ወዲ ኪሮስ ኣቦኻ ኣዴኻ ኣብታ ትፈልጦም ዓዲ ኣለውኻ፣ ድሌትካ ግበሮም። እቲ ባጀት ተዋሂብካ ዘሎ ካርዲ ንቢንያም ትብሎ ዘለኻ፣ ሓደ ንቢንያም ማለት እዩ። ቢንያም ከዓ ከምዚ ጌርካ ካርዲ ደውል። ሕጂ ቢንያም ኣይኮነን፣ ካልኦት ቢንያም ኣሎ፣ ካልኦት ቢንያም ኣሎ፣ ካልኦት ተመስገን ኣሎ፣ ካልኦት ተመስገን። እዚ ገንዘብ ህዝቢ ትግራይን ህዝቢ ኢትዮጵያን እዩ። ብኸምዚ ናዕቢ ይፍጠር ኣብ ኤርትራ እሞ ብኸምዚ ጌርና ከዓ ንሕና ነዛ ኤርትራ ትበሃል ዘላ ህኮት ንኽላዮ። ሃገራዊ ኣገልግሎት የብቅዕ። ሃገራዊ ኣገልግሎት ንምንታይ ከነብቅዕ? ትግራዋይ ከይፀነተ ዶ ሃገራዊ ኣገልግሎት የብቅዕ እዩ? ትግራዋይ ዝበሃል ፍጥረት ካብ ዘርኢ ምድሪ ከይፀነተ ዶ ሃገራዊ ኣገልግሎት ደው ይብል እዩ? ፈቲና መዓስ ኮይንና ሃገራዊ ኣገልግሎት ለይትን ቀትርን ጨፋዕ ንብል ዘለና? ንህላዌና ንኽብርና ደኣ እምበር ትግራዋይ እንተዘይኮን ጎረቤትና እኮ ስጋዕ ሕጂ ንሕና እውን ኣይምስተሰደድናን። ትግራዋይ ኣረሜን ስለ ዝኾነ ጎረቤትና እኮ እዩ። ንተጋሩ ግን እንተ ብብራሕና፣ እንተ ብማጨባና፣ እንተ ብኣጅቦና፣ እንተ ብስጋና፣ እንተ ብፃባና ገይርና ኢና ንትግራዋይ ኣብዚ ኣብቂዕናዮ። ኣነ ምናልባት ትግራዋይ መን ኢኻ ማይ ክበካ ክእል እየ፣ ዋላ ፀሃየ እንተለኻ፣ እዚ ዋላ ደብረፅዮን እንተለኻ። ብኸመይ ዓቢኹም ተጋሩ ኩላህና ኢና ንፋለጥ። ትግራዋይ ሰሪሑ ዘይበልዕ ሓደ ሙሽሙሽ ሓንጎል ዘለዎ ኣብ ጎረቤትና ዝርከብ ብለመና ዝፍለጥ እዩ። ብሰንኪ መንግስቱ ሃይለማርያም፣ ብሰንኪ ሃይለስላሴ ትግሬ ቂማላም ተባሂሉ ከም ፍጥረት ኣይሕሰብን እዩ ነይሩ። ሓቆም እዮም። 800 ብሓንሳእ ክልምኑ ከዱ። 800 ከም ናይ ህባይ ኣብቲ በረኻ ኣብቲ ገበላ እዮም ዝወልዱ። ኣብኡ ጋበሩ፣ ኣብኡ ወልዱ። እዚ እቲ ናይ ትግራይ። እዛ ትግራይ ማሕበር ለማኖ ትግራይ እዛ ወይ ህዝባዊ ወያነ ሓርነት ትግራይ ኢላ ክትምስረት ከላ ከማን ኣብ ደደቢት እኮ፣ ደደቢት ደንበ ናይ መን ድዩ? ደንበ ኤርትራውያን እኮ እዩ። ናይ እንዳ መን ፃባ እንዳሰተዩ ድዮም ተጋዲሎም? ናይ መን ዶ? ትግራዋይ ነይሩ ድዩ? ኣይነበረን። ሳላቶም ኣብኡ ዝነበሩ ኤርትራውያን ደንበ ብፀባ ብገለ ብገለ ኣብዚ ደረጃ እዚ በፂሖም። ህዝባዊ ወያነ ሓርነት ትግራይ ንትግራይ ሓራ ንምውፃእ ከመይ ገይሩ ትግራዋይ ሓራ ከውፅእ? መንግስቱ ሃይለማርያም ኣብቲ ቅድሚኡ ኮፍ ኢሉ ከሎ ከምቲ መሓራይ ዝበሎ ሰለስተ ግዜ ጥራይ ወያነ ተዋጊኡ፣ ሰለስተ ኮይናት። እታ ናይ መወዳእታ ሳልሰይቲ ነበረት ናይ ሽረ እያ፣ ንዓ ምውፃእ ሲኢንዋ መካናይዝድ ህዝባዊ ግንባር መፂኡ ከዓ ሓራ ኣውፂኡሎም ንሽረ። እዚኣ እታ ታሪክ ናይ ትግራይ እምበር ንትግራይ ሓራ ኣውፅኡ ተባሂልና ኣይንኸይድን ኣይንጋደልን ኢና ኢሉ ኩሉ ብረቲ ትግራዋይ ኣውሪዱ ነይሩ። ሳላ መሪሕነት ህዝባዊ ግንባር ግን ሓያል ስንቅን ንቕሓትን ኣዕጢቑ ግን ክቕፅል ከም ዘለዎ ኣብዚ ኮፍ ኢሉ ኣብ ኣፍንጫኻ ሰላም ከም ዘየለ ድሓር ስኹም ከ ተጋሩ ኢኹም መንነት ክወሃበኩም እንተኾይኑ ንኢትዮጵያ ምሉእ ክትቋፃፀሩ ኣለኩም ኢልካ ተባሂሉ ከብኪቡ ከባኺቡ ምስ መታንክታቱ ኣብ ኣዲስ ኣበባ ዘብፅሖ ህዝባዊ ግንባር እዩ። ንህዝባዊ ግንባር ካብ 6 ዓመት ክሒድዎ። ምክንያቱ እቲ ጥልመትን ክሕደትን ናይ ኣቦታቶም እዩ። ወይ ደኣ ንሕና ለዋሃት ረሳዕቲ ኮይና እምበር በዓል ኣቦና ራእሲ ወልደ ሚካኤል እኮ ብኸምኡ እዮም ተጠሊሞም እኮ። ሓደ ንጉስ ሓማሴን ተባሂሉ ሰላም ኣይሂበናን እዩ ተባሂሉ፣ እዚ ንጉስ እዚ ክጠፍእ ኣለዎ ተባሂሉ እዩ ራዕዲ ፈጢሮም። ከምዛ ዝረኣናዮ ከዓ ኣብ መጨረሻ ምሒሎም ቀቲሎም ከዓ ኣሲሮም ቀቲሎሞ ማለት እዩ። ስለዚ እዚ ሓደ ተመስገን ኪሮስ ዝበሃል ወይ ተመስገን ካሕሳይ ላይፍ ዘመሓላልፍ ዘሎ ምናልባት ነፍሲ ወከፍ ኤርትራዊ ዘይፈልጥ ኣሎ ይብልኔን። እቶም ተጋሩ ፈለው ተገበርዎ ከዓ ሓቂ ምስሎም ይኸውን። ሓደ ካብቲ ኣረሜን ተግባር ናይ ወያነ ግን ልኡኽ ናይ ወያነ ዲጂታል ናይ ወያነ ከዓ ንህዝቢ ኤርትራ ከምዚ ጌርካ ናዕቢ ንምፍጣር ማለት እዩ። ምናልባት እቶም ድሒርኩም ትመፁ ዘለኹም እንታይ ምዃኑ ተመስገን ድሓር ደጊመ እውን ከስምዓኩም ክኽእል እየ ማለት እዩ። ስለዚ ተመስገን ወይ ከምዚ ናይ በዓል ተመስገን ብስም ኤርትራዊ እናሸቀጥካ ንህዝቢ ኤርትራ ኣብ ማእኸሉ እቲኻ ፋሕፋሕ ንምባል ሓደ ካብቶም ግብረ ሽበራ ዝፍፅሙ ዘለዉ ደቂ ማሕበር ለማኖ ትግራይ እዮም። እዞም ኣረማውያን ንዓና ተመሲሎም፣ ኤርትራዊ ተመሲሉ እዩ ትግራዋይ ዛት ትግራዋይ እየ እንዳበለ ትግራዋይ ኣይመፀካን እየን። ኣነ ሕና ቁሩብ ከም ደሰክፈኒ ኣነ ትግራዋይ እየ ኢሉ ኤርትራዊ ኣብቲ ናቶም ኣያትን ዋላ ትግራዋይ ተልካዮ ዋላ ንክትጫረቅ ከማን ኣይፈቱን እዩ ኤርትራዊ። ግን ኣልሚኖ ንስራሕ ግን ኣብቲ ውሽጢ ናቶም ክነኣቱ ይግባኣና። ንስራሕ ንስራሕ ደሓን ንሱ ከዓ ንግደፎ። ኣብ ነንሕድሕድና ግን ክንከላኸል ይግባኣና። ሕጂ ኣብቲ ምክልኻል እንታይ ድዩ ኮይኑ ዝበዝሕ ትግራዋይ ወዲ ትግራዋይ ተኣራሪ ተኣራሪ ሕጂ እንታይ ይገብር? ኤርትራዊ ተሞተ ስሕቕ፣ ባንዴራ ተተቓፀለ ስሕቕ። እዚ ሕጂ ኤርትራዊ ዝመስሎ ሰብ ኣሎ። ምናልባት ዘለቕለቕ ኢልና ከምዚ ኢልና ከምዚ ኢልና ከምዚ ኢልና ክንብል ግን ኣብ ፅንኩር ኩነታት ክሕይል ኣሎ። ኣብ ብሬን ጥራይ ኣይኮንካን ኤርትራዊ ንፉዕ ክትከውን። ኣብ ተዛማዲ ሰላም ከዓ ሓያል ሃገራዊ ንቕሓት ክትውንን ክትክእል ኣለካ ወይ ክንክእል ኣለና። ሓያል ሃገራዊ ንቕሓት ስቕ ኢልካ ካብ ጎልጎል ኣይኮነን ዝግዛእ። ካብቲ ሕሉፍ ሽግርና፣ ካብቲ ኣብ ማእኸልና ዘሎ ንዓና ተመሲሎም ናዕቢ ዝገብሩ ዘለዉ እዞም ንሪኦም ዘለና ኣረሜን ደቂ ማሕበር ለማኖ ትግራይ ካብኦም ክንምሃር ግባኣና። ትግራዋይ ናይ መወዳእታ ነንሕድሕዱ እዩ ፋሕፋሕ ዝብል ዘሎ። ናይ ደብረፅዮን ዓሌት ምስ ናይ ዓሌት ናይ ስብሓት፣ ዓሌት ናይ ስብሓት ምስ ናይ ነጋ ስብሓት እዮም። ከምኡታት እንዳበሉ እዮም ሕጂ ንክዋድኡ። ከምታ ዝበልናኩም ኣብ ካንሸሎ እዮም ዘለዉ፣ ኣብ 360 እዮም ዘለዉ። ሕድሕዶም ክቃተሉ እምበር ንዕኦም ጥይት ትኩሰሎም ሰብ የለን። ኣምሓራ ይትኩሰሎም፣ ኦሮሞ ይትኩሰሎም፣ ኤርትራ ይትኩሰሎም፣ ባዕላቶም ክዋድኡ እዮም። እታ ስትራተጂ ከዓ እሳ እያ ንዖም፣ ምክንያቱ ዝዘርእዎ ስለ ዝዓፅዱ እዮም። ትግራዋይ ንዑ ዝዘርእ ባዕልካ ዓፅዶ። እቶም ኣብታ ስልጣን ዘለዉ ግን ሕጂ ኣብታ ኣዲስ ኣበባ ዝነበሩ ኣብ ትግራይ ተሸጒጦም ብኸሸሹ ገንዘብ ኣለዎም። ህዝቢ ትግራይ ግን ብጥሜት መውት ኣሎ። ህዝቢ ትግራይ እሳቶም ግን ኣብ ስልጣን ኣለዉ። ኣየዃ ናይና እንዳበሉ ገዛ ገዛ ከዱ። ኣየዃ ናይና እንታይ ንመን ኢኻ ናተይ ትብሎ? እቲ ናይ በይኑ ህይወት ዘለዎ፣ እቲ ሚሊዮነር ገንዘብ ዝሓዘ፣ እቲ ንህዝቢ ትግራይ ብቁማር ዝፃወተሉ ዘሎ፣ እዚ ኩሉ ሚሊዮናት ተኣኪቡ ዘሎ ገንዘብ ቁፅሪ ዘይፈልጦ ንህዝቢ ትግራይ ደየድርሮ፣ ንህዝቢ ትግራይ ደየልምዓሉ፣ ንህዝቢ ትግራይ ክዳኑ ዘይቅይረሉ፣ ንህዝቢ ትግራይ ፅሩይ ማይ ደየስትየሉ፣ ንህዝቢ ትግራይ ኣብ ትምህርቲ ናይ ቤት ትምህርቲ ከማን ዘይተሰርሐ ዓድታት ኣሎ ስጋ ሕጂ። ኣብ 21 ክፍለ ዘመን ኣብ እንዳ እንጭዋ ዝመስል ኣብ ሓፀር ዝመሃሩ ኣለዉ ስጋ ሕጂ። እዚ እቲ ትግራይ ዝበሃል፣ እዚ እቲ ምዕባለ ናይ ትግራይ ዝበሃል። ኣብ ምዕባለ ኣብ ስርቂ እዮም ፀኒሖም። እዚኦም ሰረቕቲ ተጋሩ ከዓ ንህዝቢ ትግራይ ንውክል ኢሎም ተባሂሎም ከዓ እንደገና ትብሎ ኣፎምን እግሮምን ሒዞም እቶም ከይብሉኻ ከምዚ ናይ በዓል ተመስገን ትሪእዎ ዝፀናሕኹም ሓበሬታ ከምዚ እናገበርካ ንህዝቢ ናዕቢ ክትፈጥር ኣለካ። ህዝቢ ከዓ ከምዚ ገይርካ ላዕልን ታሕትን ንህዝቢ ኤርትራ ንበታትኖ ንዕኦም ተመሲልና ኣነ ሓላይ ናይ ኤርትራ እየ፣ ኣነ ፈታዊ ናይ ኤርትራ እየ ክትብል ኣለካ። ፈታውን ሓላይ ናይ ኤርትራ ተመሲልካ ኢኻ ነዞም ንብሎም ዘለና ናይ ማሕበር ለማኖ ትግራይ ንዓና ተመሲሎም ኣብ ውሽጥና ክበታትኑና ለይትን ቀትርን ዝፅዕሩ ዘለዉ። እዚኦም ግን ናትና ድዮም? ናትና እንተኮይኖም ብኸመይ ኢና ክንፈልጦም? ናትና ኣይኮኑን እዚኦም። ስለምንታይ? ናትና ተትኾኑ ነይሮም ምፈለጥናዮም ዶ? እወ። ብኸመይ ደኣ ክንፈልጦም? ኩሉ ሻዕ ንዓና ስለ ዝብሉ፣ እቲ ላህጃ ናትና ስለ ዝፈልጡ። ሕጂ እወ ተመስገን ኤርትራዊ እንዲ፣ እወ ተመስገን ሓላይ እንዲ። በዓል ተመስገን ግን በቲ ጥዑም መልሓስ ዝዛረቡ እቲ ላይፍ ኣብቲ ውሽጢ ኸ እንታይ ከም ዝዛረቡ ሕጂ እውን ክደግመልኩም። ቢንያም፣ እዚኣ ኣይተረዳእትካን መስለኒ። እንታይ ትገብር? ልክዕ ንኤርትራ ንዓዲ ከም ትድውል ካርድ ገዚእኻ ትድውል ማለት እዩ። ክትድውል ከለኻ እንታይ ኢኻ ትገብር? 2917 ኢልካ ድሕሪ 7 ናብ ስድራ ቤትካ ትድውል ኣይኮነን? ሕጂ ግን ኣክንዲ ናብ ስድራኻ ትድውል፣ እተን ሽዱሽተ ቁፅሪ ድላይካ ቁፅሪ ተእትወለን። 12፣ 11፣ 21፣ ድላይካ ቁፅሪ። ሽዑ ዝኾነ ሰብ ዘይትፈልጦ ከልዕለካ እዩ። ምስ ለዓለካ ነንሕድኩም ተፋቐሩ፣ ኣይትፈላለዩ፣ ኢሳያስ ናትና ኣይኮነን፣ ፍትሒ ክመፅእ ኣሎ፣ እሱራት ይፈትሑ፣ ሃገራ ኣገልግሎት ጠጠው ይበል፣ ገለ ድላይካ ትዛረብ። መን ኢኻ ክብሉካ እዮም ሽዑ። ኣነ ኮድ 8 እየ ትብሎም። ኮድ 8 ናትካ መፀውዒ ክንዲ ሽምካ እዩ። ግን ከምቲ ኖርማል ንድውሎ ኢኻ ትድውል። ተረዲኣትካ ክትከውን ተስፋ ገብር። ተመስገን እየ። Thank you። እዚ ኣስተምህሮ ዝህብ ዘሎ ከምዚ ዝረኣኹሞ ኢኹም። ባናቱ እሱራት ንትግራዋይ እንታይ ይምልከትዎ? መሰበቢ ጥራሕ ኢኻ ትደሊ። መሰበቢ፣ መበገሲ እምበር እሱር ንትግራዋይ እንታይ ይምልከቶ? ሰብ ቀቲሎም፣ ነፈርቲ ሰሪቖም፣ ንገለ መለሱ ኢሎም ዝሓድሩ መሲልዎም ኣባና ገበን ዝገበረ እሰር እንታይ ዳ ግበር? እንታይ ሓበጦ ግን ንትግራዋይ? ኢሳያስ ኣይውክለናን። ዋ፣ እንታይ ግድሶ? ትግራዋይ እንታይ ይምልከቶ? ንዓና ውክለና ድይውክለና ንትግራዋይ እንታይ ይምልከቶ? ግን እዚ ብስም ኤርትራዊ ተባሂሉ ግን ከምዚ ዓይነት እናገበሩ ነዞም ስድራ ቤትና ደዊልካ እንታይ ምግባር? ንዓቢ ምፍጣር። ኣነ ከምዚ እየ፣ ከምዚ ገብር ኣለኹ፣ ኣብዚ ቃጭሮ በፂሐ ኣለኹ፣ ኣብዚ መዓለባ ደይበ ኣለኹ፣ ኣብዛ ጥቓኹም ኣለኹ፣ 08 ትበሃል ናፅነት መፅያ፣ ወታደር መፅዩ፣ ቀሪቡ እዩ። ነቲ ህዝቢ ሕጂ እንታይ ሓንጎሉ ንምክፍፋል ኢሉ ዝተሓስበ እዩ። እዚ ሓንጎል ህዝቢ ኤርትራ ንምጥምዛዝ፣ ግን ህዝቢ ኤርትራ ብከምዚ ወዲ ከምዚ ኣይደናገርን እዩ። እዚኦም ሰረቕቲ እዮም፣ እዚኦም ሰረቕቲ ስቕ ኢሎም ኣብዚ ዕላል እዚኦም ሰረቕቲ እዮም ጥራሕ እዮም ዝብልዎም። ግን ሓደ ክልተ የዋህኻ ሓንጎሉ ዘይጠራጠር ኣይኮነን። ወ ቀሪቦም እዮም፣ ተስፋ ኣለና፣ ተቃወምቲ እዮም ከምዚ ኢሉ ሕጂ እንታይ ይገብር? ምንፅርፃር ይጅምር። ኣንፀርፂሩ ኣንፀርፂሩ እንታይ ይገብር? ሕጂ ገለ ሕማቕ ነገር ክገብር ፍትን። ከይፈተወኻ ኣብ ገበን ኣቱ ማለት እዩ። ኣብዚ ምናልባት ግን ኩሉ ሻዕ ክንፈልጦ ዘለና እዚኦም ከምዚ ዓይነት ሰባት ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ እንዳበሉ ንዓና ተመሲሎም ኣብ ውሽጥና ብመንነትና ኩሉ ግዜ ዝዛረቡ ሓደ ከምኡ ማለት እዩ። ካልኣይ ከም በዓል ካልድ ዓብዱ፣ ካልድ ዓብዱ እውን ከምኡ ወዲ ኣኽሱም፣ ኣብ ኣኽሱም ዘይቅበር ኣብ ኤርትራ ዲሞክራሲ ኢሉ ይብል። ኣብ ኣኽሱም ከይቅበር ንሱ እሱ ሞይቱ ከም ናይ ከልቢ ኒዮ ክጓሓፍ ኣለዎ። ኣብ ዓዱ ዲሞክራሲ ደየስፈን ኣብ ኤርትራ ዲሞክራሲ ክሰፍን ኣለዎ። ደንጊፆም ንህዝቢ ኤርትራ ከይመስለኩም። ንህዝቢ ኤርትራ ከመይ ጌርካ ትዕንዎ፣ ከመይ ጌርካ ትበታትኖ? እተን ኣብ ኣኽሱም ዝተወልዳ ጨቃዊት፣ እተን ኣብ ደብረ ዘይቲ ዝተወልዳ ኣናፁ ኣብ ኤርትራ ከመይ ጌርካ ትዕብየን? እቲ ናይ ስትራተጂ ናይ ወያነ ካብቲ ናይ በዓል ሃይለ ስላሴ ትድኸፈ እዩ ነይሩ። ቅድም ሃይለ ስላሴ ካብ ወዲ 2 ዓመት ዘሎ ወይ ዝኾነ ጓል ይኹን ወዲ ኣፅንቶ እዩ ዝብል ነይሩ። እቲ ናይ መሬታ እምበር ህዝቢ ኣየድልየናን። ናይ በዓል ሃይለ ስላሴ ጭርሖ። ናይ ወያነ ግን እቲ ዝኸፈ እዩ። ወዲ ተባዕታይ ካብ ወዲ 2 ዓመት ንላዕሊ ቀንፅሎ፣ ነተን ኣንስቲ ግን ውለዱለን። እዚ ናይ ወያነ ጭርሖ ኣብ ሳልሳይ ወራር ዝረአ፣ ካልኣይ ወራር ኣብ ምሩኻት ደብዳቤ ሒዞሞ ዝፀንሑ ዝነበሩ እዩ። ምኽንያቱ ኣብቲ ስትራተጂ ንምንታይ ከምኡ ተባሂሉ? ኣዴታቶም ሓያላት እየን ኣናብር እሞ ካባና ክወልዳ እየን፣ ከምኡ እንዳገበርና ክንዳቐል ኢና። ስለዚ ንሕና ንኤርትራውያን ከምዚ ኮይንና ሕጂ እታ ትግራይ ትብል ዓባይ ትግራይ ክንምስርት ኢና ድብል ስትራተጂ ናይ ማሕበር ለማኖ ትግራይ ዝነበረ ማለት እዩ። ሕጂ ሓደ ካብኦም ማለት እዚኦም ኣብ ኤርትራ ተወሊዶም ዝዓበዩ ንዓና ዝመስሉኻ ይኣትዉ። ሕጂ እዚኦም እንታይ እዮም? በቲ በቲ ነታ ትግራይ እዮም ዝሓልዩላ፣ በቲ በቲ ከዓ ዕሱብነት እዩ። ስለዚ እዚ ኩሉ እዚ ከምዚ ዓይነት ክገብር ከሎ ንሕና ከ እንታይ ንግበር? ከም ዘለውና እንድሕር ንፈልጥ ኮይንና ንሕና ከ እንታይ ክንገብር ኣለና? ኩሉ ሻዕ በላሓት ክንከውን ኣለና። ስለምንታይ? ዝኾነ ብዛዕባ ኤርትራ ክፉእ ዝዛረብ ኤርትራዊ ኣሎ ኢልኩም ከይትሓስቡ። ክፉእ ብዛዕባ ኤርትራ ይዛረብ። ኤርትራዊ ንዓዱ ክፉእ ኣይምነየላን። ኤርትራዊ ገበል ሒዝላ ንዓዱ ኣይኣቱን። ገበል ኣውፃላ እምበር ገበል ኣየትወላን። ዝኾነ ኹን ሰብ ኣመራርሓ ዘይትራድኦ ወይ ከዓ ዘይተዋሓጠሉ ክህሉ ይኽእል። ታንኪ ገዲፉ፣ ብሬን ገዲፉ ስራሕ ኢሉ ኸይድ እምበር ኣብዚ መፂኡ ካልእ ሓዱሽ ታሪክ ክሰርሕ ኣይፍትን እዩ ኤርትራዊ። እንተሎ ገለ ቁሩብ ዕሱብ ማለት እዩ። በዘን ናይ ወያነ ማሕበር ለማኖ ትግራይ ገንዘብ ዶላር ተገዚኡ ወይ ከዓ ሸይጦሞ ገዚኦሞ ንበሎ፣ ብኡ ገይሩ ከዓ ሕማቕ ነገር ይዛረብ ማለት እዩ። ዝበዝሕ ግን ኣብ ኣስመራ ዝተወልደ ንዓና ተመሲሉ ወይ ከዓ እንድሕር ሪኢኹሞ ማለት እዩ። ሓንቲ ናይ ኣውራጃታት ኣላ፣ ሓንቲ ኣኼባ ከስማዓኩም እየ። ብኣውራጃ ሽምኩም ኣላልዩ ተባሂሎም ፈሊጦም ኩሎም እንታይ ገብሩ? ደቂ ሰንዓፈ ኢና፣ ደቂ ገለ ኢና። ኣብታ ዶብ ደላ ፈሊጦም ተጋሩ እዮም። ኣሽማቶም እዮም ደላልዩ። ሕጂ ንዓና እንታይ ገብሩላ ኣለዉ? ወዚኦም እንዳ ደቂ እኮለ ግዛይ እዮም ኣኼባ ገይሮም፣ ዋ ከምዚ እንዲዮም ገይሮም። ሓሶት። ርእሶም ኩምብልብሎ ደቂ ትግራይ ዝጠፍኦ ሰብ የለን፣ ብርእሱ እዩ ዝፍለጥ። ገጾም ኩምብልብሎ ተጋሩ እዮም ግን እሶም። ነቶም ኣብዚ ዘለዉ ህፃውንቲ ደቂ እኮለ ግዛይ ግን የሽክዕዎ። ህፃውንቲ ዘለዉ ቆልዑ ገለመታት ኣብዚ ኣኼባ ናይ ስዊዝ ነበረ እየ ኣነ ሕጂ ኣብ ሓደ ግዜ ኣጋጣሚ ከቕርበልኩም ሕጂ መታን እቲ ግዜ ክኣኽለና ማለት እዩ። ኣነ ክስቶ በሃል፣ ኣነ በኮሎ ግዛይ ዓደይ፣ ኣነ ክስቶ በሃል ወዲ በኮሎ ግዛይ እየ፣ ኣነ ክስቶ በሃል ከም ዝገብሩ ኩሎም ተጋሩ እዮም። ብስም ኣኮሎ ግዛይ ከዓ ሽቅጡ ነቲ ከባቢ ስለ ዝፈልጥዎ እዮም። ሕጂ እዞም በዓል ተመስገን ከዓ ኣስመራ ስለ ዝዓበዩ ኣነ ሃገራዊ ኣገልግሎት እየ፣ ኣነ ከምዚ እየ፣ ኣነ ኣስመራ ዓብየ፣ ኣነ ነዚ ዘሎ ዲክታተር ግን ከኣሊ ዲክታተር ትግራዋይ ኣብ ዓድኻ ኣሎ ቅድም ሰሪቑ ሰራሪቑ ንህዝቢ ትግራይ ጉሒፉ ንርእሱ ደቁ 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 ትደዓለ ስድራ ስብሓት ነጋ ወይ ነጋ ስብሓት ንበሎ ዋላ ፀሃየ ወይ ኣባይ ፀሃየ ንበሎ ንዑ ቅድም ነቲ ህዝቢ ዲሞክራሲ ኣስፍንሉ። ትግራዋይ ግን ሰብ ክመስል እንታይ ይመስል? ጥዑይ ዘረባ ወይ ልሳን ናቱ የውፅእ። ኣብ ዓለም ኢለኩም እየ ኩሉ ግዜ ብመትከል ደው ኢለ ዝዛረበሉ ስጋብ ብሂወት ዘለኹ። ኣብ ዓለም እቲ ዝኸፍአ ኣረሜን ሰብ መሰል ዝተፈጥረ 606 ጋኔን ትግራዋይ ጥራይ። ሰላም ናይ ጎረቤቱ ዘይደሊ፣ ምዕባለ ናይ ጎረቤቱ ዘይደሊ፣ ሓወይ ሓብተይ ዘይብል ጨካን ኣረሜን ሓዉ እናሞተ ሬሳ ረጊፁ ድኸይድ ትግራዋይ ጥራይ። እንኳን ሓዉ ድቐብር ሬሳ ኣይኮነን፣ ብፍጥረቱ ከምኡ እዩ ትግራዋይ። ነቲ ሰላም ናትና፣ ነቲ ብልፅግና ናትና፣ ነቲ ፍቕሪ ናትና ግን ኣባና ኣትዮም እንታይ ገብርዎ? ከምዚ ፅቡቕ ስዋሲ ሓተላ ትሕውሰሉ እሞ ዝርግርግ ይብል። ከምኡ ክገብርዎ ንሰላምናን ፍቕርናን ከዓ ዘይፈተኑና ነገር የለን። ሓደ ካብዚ ቴሌፎን ጌርካ ንህዝቢ ኤርትራ ናዕቢ ማለት ሓደ ኣብነት እዩ። ሓደ ብዛዕባ እሱራትካ፣ እሱራት ንትግራዋይ ኣይምልከቶን እዩ። ሳዋ ደው ምባል ሃገራዊ ኣገልግሎት እንታይ ከምፅእ? ሃገራዊ ኣገልግሎት ናትና እንታይ ይፍልቀቶ? ሃገራዊ ኣገልግሎት መኸዲና ንትግራዋይ እንታይ ይምልከቶ? ላይ ሳዋ እዮም ቁም ነገር ለይብሎም። ሕጂ ኣስመራ ክንኣትዩ ኢና ኣይተባህለን እንዳ ጥሕሶም እንዳ ናይ ሳዋ ቦታትካ እኳ ከምኡ ኢሎም እዮም ፈኪሮም። ላይ ሳዋ እዮም ጀንትራ እዮም። ካብ ክዋግኡስ ላወዲኦም ክምለሱ እዩ ደቐሎም። እዎ ግን ሃገራዊ ኣገልግሎት ጀብጀብ ግን ዋርሳይ ግን እንታይ ከም ዝገበረ ግን ሪኣ ኣደ ትግራወይቲ ጸሊም ስጋዕ ዝኽደን ዝገበረ ጅግና ኤርትራዊ እምበሪ ካሊእ የለን። ሰለስተ ወራራት፣ ሰለስተ ወራራት ንድሕሪ ዝተመልሰ ሰራዊት ዘይብላ ትግራይ ጥራይ እያ። ብእግሪ መኸን ርኢናኩም፣ ግንባር ቡሬ ርኢናኩም፣ ኣፅዋር እመርመረልና ኢልኩም፣ በዚኣ ዝረኣኹማ ናይ ባድመ ከዓ ርኢናያ ኢና። ዝሓዝኩሞ መሬት ነይሩ፣ ግን ዝገበርኩሞ ቁም ነገር ግን ኣይነበረን። ስለዚ እታ ትግራወይቲ ትበሃል ኣደ ንዕድሚኣ ሙሉእ ብርሃን ከይትርኢ ንሞት ዝፈረዳ ተለኻ ባዕላ ዝወለደቶ ስርዓት ማሕበር ለማኖ ትግራይ ወይ ወያነ ይበሃል። እዚ ወያነ እዚ ብቁማር ናይ ትግራወይቲ ኣደ እዩ ተቋሚሩ። ምስ ኣምሓራ ከይትዕረቕ ምስ ኣምሓራ ኩናት ከፊትላ፣ ምስ ኦሮሞ ከይትዕረቕ ምስ ኦሮሞ ኩናት ፈጢርላ፣ ምስ ኤርትራ ከይተፀጊዓ ከይትነብር ምስ ኤርትራ ሓዊ ኩዕላ። መን ከፊዋ? ትግራወይቲ ኣደ። ንሳ እውን ጥዑይ ግብሪ ስለ ዘይብላ ግን ብዘርኦቶ ክትዓፅድ ምስኦም ኣዲኦም ስለ ዝኾነ። ስለዚ ኤርትራውያን ኩላህና እንታይ ኢና ክንገብር ዘለና፣ እንታይ ኢና ክንሰርሕ ዘለና ክንፈልጦ ኣለና ኩሉ ግዜ። ነፍሲ ወከፍ ኤርትራዊ መን እዩ ደኽብሮ? ሓዉ። ንዓኻ ኩሉ ግዜ ክንፈልጦ ዘለና ንዓና ተመሲሉ ዝመፅእ ፀላኢ ኢና ክንጥንቀቐሉ። ከም መትከል ኣነ ኩሉ ግዜ ዳውን ዳውን ዝብሉ ገለመለ ገለ እዚኦም ዳውን ዳውን ኮ ረቢሾምና ገለመለ ንዓይ ንሶም እዮም ስረ ኣዕጢቖም ንክገርመኩም። ከይድቅስ ተስእ ይብሉኒ። ኣብ ዓድና ከልቢ ንምንታይ ኢኻ ትዕቢ? ውሕ ክብል እሞ ዝብኢ መፅእ ኣሎ፣ ፀላኢ መፅእ ኣሎ፣ ሽፍታ መፅእ ኣሎ ክነግረልካ ቀዲሙ ንስኻ ትዳሎ። ላምባዲና ተብርህ መን ኢልካ? ምክንያቱ እቲ ከልቢ ቅድሜኻ ዝሰምዕ ቅድሜኻ ከዓ ስለ ዝርኢ ናይ ምስማዕ ተኽእሎ ስለ ዘለዎ። ስለዚ ጠቒምካ ዶ? እወ። እዞም ውሕውሕ ዝብሉ ውሕውሕ ዝብለ ስረ ኣዕጢቖምና ዶ? እወ። ኣየኖት እዮም ደኣ እቶም ክፉእ? እቶም ንዓና ተመሲሎም ኣብ ውሽጥና ዝኣትዉ ተኻሉ ማለት እዩ። እቶም ንዓና ተመሲሎም ኣብ ውሽጥና ዝኣትዉ ተኻሉ እቶም ዝኸፍኡ እሳቶም እዩ። እዚ ከዓ እቲ ጥንቃቐ ክግበረሉ ዘሎ። ተጋሩ ኣለዉ ንዓና ተመሲሎም፣ ኣይ ተቃወምቲ ኣይ ደገፍቲ ተመሲሎም፣ ኣይ ሓለይቲ ከምዚ ዝረኣኹሞ እዚ ድርጉም ዝረኣኹሞ ወዲ ተንቤን ዝረኣኹሞ እዚ ጠጥዑም እናተዛረበ ይቅድም ጀሚሩ። ጠጥዑሙ ጠጥዑሙ ኣነ ተመስገን ጥራሕ ድሕተተሉ፣ ኣነ ተመስገን ጥራሕ ንዓይ ኣይውክልኒ፣ ስድራ ቤተይ ኣይውክልኒ። ዓሌትካ ሙሉእ ሕተትሉ እምበር ወዲ መን ዲኻ? ወዲ ተንቤን እንዲኻ። ኣቦታትካ በዓል መለስ እኮ እዮም። ንሕና ክንምዕብል ፅቡቕ፣ ኤርትራ በይና ክትምዕብል ኣይነፍቅድን፣ ኤርትራ በይና ብልፅግቲ ክትከውን ኣይነፍቅድን። ወይ ተተሓሒዝና ንምት ወይ ተተሓሒዝና ንጥፋእ። እዚ ናይ ነፍሲ ወከፍ ትግራዋይ ሓሳብ እዩ። መራሒኦም ከምኡ ብል፣ ኣዲኦም ከምኡ ትብል፣ ኣቦኦም ከምኡ ብል። እሱ ተፈጥሮ ናቶም። ስለዚ እቶም ንዓና ተመሲሎም ዘለዉ እሱር፣ እሱር እንታይ ኮይኑ እሰር? ኣነ ክነግረኩም፣ እሱርስ እንታይ ኮይኑ እሰር? ዝኾነ ኤርትራዊ እስኪ ኣብ ፍርዲ ቅረብ ዶ ገለ ምታት ዶ ገለ ዶ ከምዚ ዶ ከምዚ ዶ ኣብ ፍርዲ ዘይቀረበ ዶ ሕጊ ስለ ዘይፀደቐ ዶ ገለ መለ ገለ ዶ? ዋ። ኣታ እንታይ ኮና ኮይንና? ኩላህና ክንወፅእ ከለና ብዛዕባ ፍርዲ፣ ብዛዕባ ቅዋም፣ ብዛዕባ ገለ ዝፈልጥ ነርና ኣይነበረን። ካባይ ጀሚርኩም ነፍሲ ወከፍ ኤርትራዊ ሓቲተ ድምልሰለ የለን። ፖለቲካዊ ሳይንስ ተማሂረ ዝብለኒ ሰብ ሕጂ ኣነ ዓይ ክድውለለ ይኽእል። ኩላህና ኣብዚ ዘለና ግን ፖለቲከኛታት ኢና። ስለምንታይ? እቲ ዘመን እንታይ እዩ? እቲ ፖለቲካስ ደርፊ ይመስለኒ። እቲ ፖለቲካስ ሕንቅል ሕንቅልተ ይመስለኒ። እቲ ፖለቲካ ፀሓይ ምዕረብ ዘረባ እዩ ዝመስለኒ። ብዛዕባ እሱር ተዛሪቡ ገለ መለ። እዚ ጠንቂ መጀመርያ እሱር እንታይ ኮይኑ ተኣሲሩ? ገበን ፈፂሙ። ኣበይ ይነብር እሱር? ኣብቲ ገዝኡ። እንታይ ይበሃል እቲ ገዛ? ቤት መእረሚ ይበሃል። ክእረም ኣለዎ ንዝተጋገየ ሰብ። ነዛ ብሉፃን ሕሩያን ዝኸፈልናላ ሃገር ዝኾነ ይኹን ነደ ነቦ ወይ ንጓል ንሓፍቲ ንወዲ ወይ ብሃገር ወይ ብህዝቢ ንእሽተይ ነገር ክሕንጥጥ ደለየ መእረሚ ቤት ኢኻ ትገብረሉ፣ ተቐምጦ ኢኻ። ገዛ ኣለዎ፣ ኣብኡ ኢኻ ተቐምጦ። መን? ሼኽ ኣሎ፣ ቀሺ ኣሎ፣ ተጋዳላይ ኣሎ፣ ሓላፊ ኣሎ፣ ታራ ኣሎ፣ ሲቪል ሰብ ከ ኣሎ። ገበን ዝፈፀመ ኣብ መእረሚ ቤት ኢኻ ትእትዎ። እዚ ኣብ ኢንተርናሽናል ዓለም ዘሎ። ኣብ ፍርዲ ዘይቀረበ ደገለ መታት ደገለ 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 ናይ ፖለቲካ እንተኮይኑ ብፖለቲካ ደረጃ ብፍርዲ ብሕጊ ስለ ዘይመፀ በታ ንሱ ድመፃ ኢኻ ንዑ ትምልሸሉ። በታ ንሱ ድመፃ ኢኻ ትምልሸሉ። ምናልባት ሼኽ ተኣሲሩ፣ ጳጳስ ተኣሲሩ፣ ጳጳስን ሼኽን ኣብቲ መስጊድን ኣብ ቤተክርስትያን እምበር ካብኡ ወፃኢ ሓደ ነገር ክገብሩ እንተተረኺቦም እዛ ብሚልዮናት ብሉፃን ሃገር ዝተረኽበት ሃገር ቀሺ ብፀሎት ኣይኮነን ኣምፂዋ፣ ሼኽ ብፀሎት ኣይኮነን ኣምፂዋ፣ ዳዓ ገይሩ ኣይኮነን ኣምፂዋ። ብሉፃን ሕሩያን ተኸፊሎምላ ቀሺ ናይ ቀሽነቱ ሼኽ ናይ ሼኹ ጥራይ ክገብር ዘሎ። ኣነ ሓላፊ እየ ኢልካ ወይ ኣነ ተጋዲለ ኢልካ ንህዝብኻ ብጫማ ምርጋጥ ዝበሃል የለን፣ ወይ ንሃገር ምሻጥ ዝበሃል የለን። እንድሕር ትም ኢሉ ዝርኢ ኮይኑ እቲ መንግስቲ ሞይቱ ኣሎ ማለት ሬሳ እዩ መንግስቲ። መንግስቲ ኣብቲ ሃገር ዘሎ ጉድለት እንድሕር ዘየንብብ ኮይኑ፣ ኣብቲ ሃገር ዘሎ ጉድለት ብኣጋ መዐገሲ እንድሕር ዘይረኽበሉ ኮይኑ፣ እሞ መንግስቲ ይኮነ ዝዳ። ስለዚ በቶም ዝተሰውኡ ይቋመር ኣሎ። እቲ መንግስቲ ይኩን ከምዚ ናይ ወያነ ንበሎ፣ ሄሊኮፕተር ትሰርቕ፣ መሬት ትሰርቕ፣ ጎቦ ትሰርቕ፣ ብምሉእ ገንዘብ ትሰርቕ፣ ድሓቶ የለን። መንግስቲ ዘይነበረ ከምኡ ክኸውን ትደልዩ ሰባት ከይትህሉ። ሕጊ ንኩላኻ እዩ ዘኽብረካ። ሕጊ የለን ኣብ ኤርትራ፣ ቅዋም የለን። ሕጊ ልዕሊ ኤርትራ ሕጊ ኣሎ ዝብለኒ ሰብ ዘሎ ማይ ክበካ ክእል እያ። ኣሜሪካ ከይትጸለም ትቕተሉ ኣሎ፣ ቻይና ከይትጸለም ትሕረዱ። ግን እቲ ህዝቢ ማዕረ ክንደይ ደንቆሮ እዩ። ነዚ ትማሊ ትማሊ ኮኸብ ዝጠፍአ ከማንሲ ብሓደ ጸሊም ከም ዝተቐትለ ገይሮም ንዓና ማእዝና ስሕትና ኣለዉ ጸዓዱ። ሰማይን ምድርን እንተተላገበ ግን ኣነ ኣይኣምነሉን እዩ ነዚ። እንተተላገበ ጸሊም ንጸሊም ኣይኮነን ቀቲልዎ። ጸለምቲ ንጸለምቲ ግን ርእሲ ስለ ዘይብልና ነንሕድሕድና ከዋድኡና ስለ ዝደልዮም። ሃዲሙ ቀቲሉ ከይዱስ ኣነ ቀቲለ ኢሉ ተዛሪቡ። ሕጂ ንዕኡ ኣዳልዩና። እዚ ሕንቅል ሕንቅሊተይ ናይ ዘመንና እዩ። ኣብ ኣሜሪካ እውን ሕጊ የለን። ዲሞክራሲ ግን ኣሎ ተባሂሉ ኣብ ወረቐት ዝጸሓፍ እዩ። ኣብ ተግባር ግን የለን። ከም ኤርትራ ሕጊ ዘለዋ ሃገር ንኤርትራ ትመስል እያ ዝበለኒ ሰብ ተሎ ግን ማይ ክበኽሉ እዮም። ጓል ኣይትዕምፅ፣ እስላማይ ኢልካ ኣይትቐትል፣ ክስታን ኢልካ ኣይትቐትል፣ ብሄረ ኢልካ ኣይትቐትል፣ ኣውራጃ ኢልካ ኣይትቐትል፣ ኣብ ዝደለኻዮ ኣይትስዕስዕ። ሕጊ እዩ፣ ምቁር ዝኾነ ከዓ ሕጊ ደሎ። በዚኣ ዝጠንቀፍካዮ መእረሚ ቤት ኣላትካ፣ እታ መእረሚ ቤት። ስለምንታይ መፍትሒ ዘይገብራ በዓል ኣዴና? ካብ ገዛ መፍትሒ ኣሎ ድዩ ኤርትራ? እስኪ ምናልባት ደቂ ጋሽ ሃለኹም ዋላ ደቂ ከበሳ መፍትሒ ትገብረሉ ዲኻ ንገዛኻ? ኣይትገብረሉን ኢኻ። መን ክኣትዎ? ሕጊ ኣሎ። ኣብ ዓለም እቲ ዝመቀረ ሕጊ ትራፊክ እዩ። ኩሉ ሻዕ ናተይ እዩ፣ ናተይ ህይወት እዩ። ሕጊ ትራፊክ ዳርጋ ኣብ ኤርትራ ዘሎ። ዝሰረቐ፣ ዝበደለ፣ ዝኣበሰ እንታይ ከም ዝመጾ ስለ ዝፈልጥ ኣብ ኤርትራ ሕጊ ጥሒሱ ድኸይድ ሰብ የለን። እንተ ጥሒሱ ከዓ ይፈልጣ እዩ። ካብዚ ንላዕሊ ሕጊ ኸ የለን። ኣነ ጀነራል እየ፣ ኣነ ኮነሬል እየ፣ ኣነ ብርጋዴር እየ፣ ኣነ ገለ እየ። ረጊጹካ እንድሕር ክኸይድ ኮይኑ እሞ ንምንታይ ደኣ ተሰዊኦም? ማሕበራዊ ፍትሒ ዝነገሰላ ሃገር ንኽብሉ እኮ እዮም ብሉፃን ሕሩያን ዕሸል ኮፍ ኢልና እኮ። ከምዚ ኩሉ ግዜ ዝዛረቦ ህዝባዊ ግንባር ነስመራ ዝኣተወ ይመስሎ። ኣስመራ እኮ ኣይኣተወን ስጋዕ ሕጂ ህዝባዊ ግንባር። ኣይፈልጦን እኮ እዩ ነስመራ። ሕጂ ጽርግያ ተቐለጠ ናይ ሃይለ ስላሴ ገለ ይዕረ ኣሎ። ሕጂ ናይ ናጽነት ገለ መለ ናብኡ ገጽካ እዩ። ህዝባዊ ግንባር ኣበይ ኣሎ እንድሕልና ግን ኣብቲ ማሕበራዊ ፍትሒ ክነግሶ ዝግብኦ ህዝቢ፣ ብሰንኪ መንነቱ ኣብ ኣግነት ተደርቢ ዘሎ ህዝቢ፣ ብሰንኪ መንነቱ ትምህርቲ ዘይረኸበ ህዝቢ፣ ብሰንኪ መንነቱ ተጓሒፉ ዝነበረ ኣብ ኩሉ ጎቦታት ኣብ ዓድታት ክጥርንፍ፣ ሕክምና ክገብር፣ ጽሩይ ማይ ክገብር፣ መራኸቢ ቴሌፎን ክገብር፣ መራኸቢ ኣውቶቡሳት ወይ መካይን ክገብር ህዝባዊ ግንባር ስጋዕ ሕጂ ኣስመራ ይኣትዎ። ማሕበራዊ ፍትሒ ዝነገሰላ ሃገር ልዕሊ ኤርትራ ኣሎ ተልካኒ ማይክ ክበካ ክእል እየ። ኣይትመጽእን ኢኻ ግን። ኣብ ኡጋንዳ ኣይትረኽቦ፣ ኣብ ጃፓን ኣይትረኽቦ፣ ኣብ ሱዳን ኣይትረኽቦ፣ ዋላ ኣብ ቻይና ኣብ ኣሜሪካ ኣይትረኽቦ። ማሕበራዊ ፍትሒ። ክንደይ ሆምለስ ኣሎ፣ ሆምለስ ኣሎ ድዩ ኤርትራ? ስለዚ ነፍሲ ወከፍ ኤርትራዊ ኣብ ዓድኻ ዘሎ እዚ ዓይኒ ናትካ ብናትካ ደኣ ርአ እምበር ብናተይ ዓይኒ ክትርኢ ኣይግባኣካን። ብናትና ኸኣ ኢና ንገብር። ነፍሲ ወከፍ ሃገር ናታ ሕጊ ኣለዋ። ልዕሊ ዲሞክራሲ ህዝባዊ ግንባር ዲሞክራሲ ኣሎ ኣብ ኣሜሪካ ዝብለኒ ሕጂ ትማሊ ትማሊ ከማን ረኣይዎ። ሓደ ኣሜሪካዊ ጸሊም ቀቲልዎ ኢሎም። ጸሊም ኣሜሪካዊ ግን ተትቐትሎ ንምንታይ ደይዛረብ ሽዑ ጠጠው ኢሉ ደይተሓዝ? ኣነ ቀቲለ የበል ተባሂልካ ሚልዮን ተኸፊልካ፣ ጸለምቲ ንጸለምቲ ከነዓዓብ። ኣነ ኣይኣምኖን ነዚ። ሰማይን ምድርን እንተትላገብ። እቲ ሽርሒ ካልእ እዩ፣ እቲ ውዲት ካልእ እዩ። ስለዚ እዚ ኩሉ ግዜ እሱራት ፈትሑ፣ እሱራት ፈትሑ። እሱር እንታይ ክገብር ክፍታሕ እሱር ዳ? እሱር ዳ ሎቕማጽ እንዲ። ኣልዕላ ቢል ዝእሰር ግን የለን። ተትእሰር ኣነ ምስ ተኣሰርኩ፣ ኣቦይ ምስ ተኣስረ፣ ኣደይ ምስ ተኣስረ፣ ኣዴኹምን ኣቦኹምን ኣሕዋትኩም ምስ ተኣስሩ። ገበን ከይፈጸምካ ይእሰር ነገር የለን። ብጌጋ ተኣሲረ ነይረ፣ ብኻልእ ድሓር ከኣ ተረጋጊጹ ወጺእዎ፣ ብጌጋ ደኣ እሞ ኩሉ ግዜ። ኩሉ ሰብ እኮ ምሉእ የለን። ኣላህ ወይ ከኣ ኣምላኽ እዩ ምሉእ እምበር ሰብ ብጌጋ ክእሰር ይኽእል እዩ። ብጌጋ እውን ዝኾነ ነገር ገበን ክወርዶ ይኽእል እዩ። ኣብ መጨረሻ እቲ ሓቂ ምስ ተፈልጠ ግን፣ ስለዚ ጌጋ ሓበሬታ መጺኡ ንዓ ውጻእ ገዛኻ ትበሃል። ስለዚ ብፍላይ እዞም ናይ ፖለቲካ እሱራት፣ ናይ ፖለቲካ፣ ናይ ፖለቲካ፣ ናይ ፖለቲካ ሃገረ ኤርትራ ናይ ዲስኮ ኣይኮነትን። እንታይ ከም ዝኾኑ እቲ ታሪክ ኩሉ ተሰኒዱ እዩ። ሃገር ንዓበ ፈጢርካ፣ ሃገር ኣብ ጽንኩር ኩነታት ከላ፣ ቅዋም ዶ፣ ፍትሒ ዶ፣ ዲሞክራሲ ዶ፣ ቅዋምን ፍትሕን ዲሞክራስን በዚ ዕሸል ዕድሚኦም እናተቐንጸሉ ኣብ ግንባራት በዚ ቅዋም ዶ ፍትሒ ተባሂሉ ገይሮም ከዓ ጉጅለ 15 ዝበሃሉ ከዓ እዞም ዝረኣናዮም እዮም። ካብ 115 እዮም መሪጾም፣ እሶም ከዓ ኣብኣ ወዲቖም። ድሕሪኡ ኣብ ናይ ዩኒቨርሲቲ ናዕብታት ፈጢሮም፣ ድሕሪኡ ኣብ ውትድርና፣ ድሕሪኡ ኣብ ኣውራጃ፣ ድሕሪኡ ኣብ ሁማን ትራፊክን፣ እዚ ኩሉ እዚ ተፈጢሩ። ሕጂ ነዚኦም ደይተፈትሑ ዶ? ኣቦይ ቀሺ ደይተፈትሐ? ጳጳስና ተኣሲሩ። ናይ ጳጳስ እንታይ ሓበጠኩም? ጳጳሳት ኣለዎ ባዕላቶም። ሽኽ ከ? ናይ ሽኽ እውን እንታይ ሓበጠኩም? ሽኽ ኣለዎ ባዕላቶም። ሽኽ ኮይኑ ናይ ሽኽ ተዘይገይሩ፣ ጳጳስ ኮይኑ ናይ ጳጳስ ተዘይረኺቡ፣ ተዘይገይሩ፣ ብሉፃን ሕሩያን ስእልካ ዋጋ ዘይብሉ ኣይኮነን። ተኸፊሎም እዮም ኣብ ዕሸል ዕድሚኦም ክመሃሩ ዝግብኦም፣ ክነብሩ ዝግብኦም፣ ክወልዱ ክዝምዱ ዝግብኦም። ሰንኪሎምላ እዮም እዛ ሃገር እዚኣ። ናይ ዝኾነ ይኹን ኤርትራዊ ኣሽካዕላ ዝበሃል፣ ዋላ 50 ዓመት ዝተጋደለ፣ ዋላ 60 ዓመት ዝተጋደለ እንድሕር ተጋግዩ መእረሚ ቤት ኣሎ። እዚ ኸኣ እቲ ሕጊ ህዝባዊ ግንባር ማ ኢልካ ትስዕሞ። ከም ሕጊ ህዝባዊ ግንባር ኣሎ ዝብለኒ ሰብ እንተሎ ማይክ ክበኽሉ እያ። ኣይትረክብን ኣብ ዓለም ደሊኻ። ስለዚ እቶም ኤርትራውያን ልቢ ክንገብር ኣለና። ኣብ ዓድና ሰብ እንታይ ኮይኑ ተኣሲሩ? ሓወል እዚ ፖለቲካ ዝበሃል ዕላል ዘይትፈልጦ ንፖለቲካ፣ ፖለቲካ ዕላል ንግደፎ። ሰብ እንታይ ገይሩ እሰር? ናቱ ኣለዎ። ስለምንታይ ቅዋም ዶ? ስለምንታይ ሕጊ ዶ? ቅዋም እንታይ ምዃኑ ከማን ኣይፈልጡን። ቅዋም ኣብ ወረቐት ትብሉ? ቅዋም እንታይ ማለት እዩ? ቅዋም እኮ ብሕጊ ዶ ብገለ? ኣብ ሕጊ ልዕሊ ኤርትራ እንግሊዝ መጺኣ ኣይቀየረቶ፣ ዋላ ጣልያን መጺኣ ኣይቀየረቶ። ሃይለ ስላሴ መጺኡ ከማን ኣብ ዓድና ሕጊ ይቀይረን። ሕጊ ኣለና። እቲ ሕጊ እንዳባ ኣብ መንግስቲ፣ ብሕጊ መንግስቲ ኸኣ ሰብ ኣብ ግዜኡ ይፍረድ፣ ኣብ ግዜኡ ይእሰር፣ ኣብ ግዜኡ ኸኣ ይፍታሕ። ካብዚ ንላዕሊ ሕጊ ኣሎ፣ ኣብ ኢትዮጵያ ኣሎ፣ ኣብ ሱዳን ኣሎ፣ ገለ ጀዓሊ ተባሂሎም ጸለምቲ ሱዳናውያን ብኽሳዶም 1 ሚልዮን ኣብ ጉድጓድ ዝቐበረ በሺር እኮ እዩ። እንታይ ገይሮሞ? ጸለምቲ ኮይኖም ጥራይ። እሱ ጀዓሊ ተባሂሉ ካብኦም ዝሓሸ መልክዕ ኣለዎ ኮይኑ፣ ካብኦም ዝሓሸ ገንዘብ ኣለዎ፣ ኣጥፊእዎ። ንበይኖም ተፈልዮም። ኣብ 21 ክፍለ ዘመን ንበይኖም ተፈልዮም። ሕጂ ሱዳን ንሱዳን ሰላም ክረኽባ ኣይረኽባን እየን። ከመይ ገይረን ክረኽባ? እዛ ንሪኣ ዘለና ኢትዮጵያ ራእይዋ። እዚ ዝረኣኹሞ ጉሪላ ማሕበር ለማኖ ትግራይ እንታይ ገይርዋ? ነንሕድሕዲኦም ከም ዝቃተሉ ገይርዋ። ንሕና ግን ከምኡ ኣይኮንናን። ዝኾነ ኤርትራዊ ዞባ ዓንሰባ ክነብር ይኽእል፣ ዞባ ጋሽ ባርካ ክነብር ይኽእል፣ ዞባ ሰሜናዊ ቀይሕ ባሕሪ ክነብር ይኽእል። ኩላህና ካብዚኣ ከይድና ንስደት ኣብ ደስ ዝበለና ዓዲ ክንነብር ዝኽልክለና ሰብ የለን። እቲ ዝሕጉሰካ ነገር ንኸምኡ ኢሎም እኮ እዮም፣ ማሕበራዊ ፍትሒ ክነግሰላ ኢሎም እኮ እዮም መስዋእቲ ከፊሎምልና። ስለዚ ኩላህና ልቢ ክንገብር ኣለና። ንዓና ተተመሲሎም ከኩፉ ኣብ ኤርትራ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ ናይ ዝበሉና እዞም ተጋሩ ዝረኣናዮም ክኸውን ዘይክኸውን በዓሉ ኣለዎ መሪሕነት ህዝባዊ ግንባር። ንኤርትራ ክብል ለይትን ቀትርን ክዳኑ ዘይቀየረ መሪሕነት ኣለና። ንሕና ዕድለኛታት ኢና፣ ኣቦታትና ጀጋኑ እዮም፣ ተባዓት እዮም። ብረብሓ ሃገር ዘይሸጡ፣ ብረብሓ ኣሕሊፎም ሕድሪ ሰማእታት ዘይጠልሙ ጀጋኑ ኣቦታት ኣለዉና፣ ጀጋኑ ኣዴታት ኣለዋና። ንሕና ብሞራል ክንድግፎም ንግባእ እምበር፣ ኣብዚ መጺኻ ገለ ስሬኻ እንዳሰብሰብካ፣ ገለ ስቕ ኢልካ እንዳተወቀጥካ፣ እንዳተኾተሽካ ኣይኮነን ብዛዕባ ቅዋም፣ ብዛዕባ ፍትሒ ምዝራብ። ኣብዚ ፍትሕን ቅዋምን ኣዴኻን ኣቦኻን ቅድም ኣድልዩ። እዚኣ ድላዋ ንመንእሰይ ኤርትራ። ፍትሕን ቅዋምን ቅድም ኣብ ገዛኻ ኣንግስ። ፍትሒ ቅድም ነዴኻን ነቦኻን ሃብ። ቅዋም ነዴኻን ነቦኻን ቅድም ኣጽድቐሎም። ዝሃቡኻ ገንዘብ መለሰሎም። ነቲ ስድራ ቤት ኩሉ ቀይሮ፣ ቀጠልያ ቀይሮ ነቲ ከባቢኻ። ነቲ እናቦኻ ህነጾ። እሲ እቲ ቅዋም ዝበሃል፣ እሲ ከዓ እቲ ማሕበራዊ ፍትሒ ዝነገሰላ ሃገር። ኣይኮነን ግን ንስኻ እንዳ ባር እንዳውዓልካ፣ ንስኻ ገለ እንዳውዓልካ፣ መጋበርያ ናይዞም በዓል ተመስገን ኤርትራዊ ተመሲሎም ሆ ክብሉ ውዕሉ። ክንደይ ኣለኹም ናይ በዓል ተመስገን፣ በዓል ካልድ ዓብዱ ኢለኩም እየ። መሊኦም ኣለዉ ንኤርትራ ሓላይ ተመሲሎም፣ ደይ ኤርትራውያን ኣብ ውሽጥና ኣትዮም ከዓ ከምዚ ዝረኣኹም። እንታይ ከደልዩ? ንዓበ ክፈጥሩ። ስለዚ ካብዚኦም ክንመሃር ይግባኣና። ኩሉ ግዜ ንዓና ተመሲሎም፣ ኣብዞም ኳሓልቲ መሲሎም መንቆርቲ ዝብለኩም ከምዚኦም ዓይነት እያ። ህዝቢ ኤርትራ ከዓ ክመሃረሎም ኣሎ። ህዝቢ ኤርትራ ከዓ ክፈልጦም ኣሎ። ንሕና ክብረትና ነንሕድሕድና ምክብባር ጥራይ። ንሕና ክብረትና ነንሕድሕድና ምትሕልላይ ጥራይ። እሞ ካብዚ ዘመን እዚ ሕሰቦ፣ ንህብን ሃመማን ኢልኩም ውሰድዎ። ብትግራዋይ ተቐሺሽኩም ስስቕ ኢልኩም ዘየለን ዘየለን ኣብ ሃገር ኤርትራ ዑዕ ትብሉ። ካብ ንኤርትራ ትግራይ ዝቐርበኩም ኣዘራርባ ኣለኹም ገሊኹም። እንታይ ገደሰኩም? ትግራይ ሃመማ እዩ። ምስ ሃመማ ክትሕወሱ ንህቢ ኣሕዋትኩም ገዲፍኩም። እሞ ብሉፃን ሕሩያት ኣቦኹም ኣዴኹም ኮፍ ኢልኩም ሲ ምስ ዘይጠቕሙ ጓሓፋት ተጋሩ። ትግራዋይ ናይ መወዳእታ ንዕድሚኡ ሙሉእ ከም ሓዊ ዳይናሶር ዝጠፍኣሉ ዘሎ ዘመን እዩ። ባዕሉ ዝዘርኦ እዩ። ሂትለር ኣበይ ከም ተቐብረ ትፈልጡ ዲኹም? ሂትለር ዝኣጎደ ሓዊ ባዕሉ እዩ ኣናኺስዎ። እዚኦም ካ ሂትለር ናይ ዘመንና እዩ። ናይ 21 ክፍለ ዘመን ሂትለር እዩ። ኣጣፍኦም እኳ ኣይፍለጥን ነቲ ህዝቢ። እቲ ህዝቢ ግን ክነቅሕ ኣለዎ፣ ክልብም ኣለዎ ብሰዓት ህዝቢ ትግራይ። ህዝቢ ትግራይ ነዚ ዘሎ መሪሕነት ናይ ማሕበር ለማኖ ትግራይ ጉሪላ ሸፊቱ ዘሎ ኣብ መቐለን ኣኽሱምን ነዚ ንዕኡ ኣይውክሎን እዩ። ገንዘብ ኣሎ፣ እቲ ገንዘብ ንህዝቢ ትግራይ ይሕተትዎ። ብስድርኦም ኣቐሚጦሞ ናይ በዓል ደብረፅዮን ደቆም፣ ደቂ ደቆም፣ ሰይቲ መለስን ጓል መለስን ደቆም፣ ደቂ ደቆም፣ ኣበይ ስብሓት ከምኡ ደቂ ደቁ መዓት ሚልዮናት ዶላራት ኣቐሚጦሎም ኣብ ደገ ኣሎ፣ ብኸሸሹ ገዝኦም ኣቐሚጦም ኣለዉ። ህዝቢ ትግራይ ዝተሰዋኣላ ትግራይ ግን ትግራይ ናፅነት ረኺባ ዝብለኒ ሰብ ተሎ ሓሶት እዩ። ናፅነት ዓዶም ዘይውፁ ግን ኣባና ከዓ ንዓና መሊሶም ሓዊ እትዉ። ስለዚ ብፍላይ ኣብዚ ሶሻል ሚድያ መራኸቢ ብዙሃን ንሳቶም እንታይ ይብልዎ ሕጂ ዲጂታል ተባሂሎም ኣዴታት የምህሩ ኣለዉ፣ ኣቦታት የምህሩ ኣለዉ። እንታይ ክገብሩ? ክፃረፉ ሶሻል ሚድያ። ዝሞተ ሕብረተሰብ ትግራዋይ እንኳን እብል ኣለኹ። ሓንቲ ኤርትራዊት ኣደ ዝወለደታ ወይ ዝወለደቶ ምስታ ትግራወይቲ ዝወለደታ ወይ ዝወለደቶ ክመዓራረ ኢሉ ዝሓስብ ትግራዋይ ኣሎ ድዩ? ክበካ ማይ እስኪ ኣነ ማዕረ ኤርትራ ክስራዕ እየ፣ ሓንጎል ኣለኒ፣ ቤርላንት እየ፣ ብኩሉ ንዓደይ ክቃለሰላ እየ፣ ዋላ ብዲጂታል ይኹን ብገለ ኣነ ብቑዕ እየ ዝብል ትግራዋይ ማይ ክበካ። ኣይተፈጠረካን ኣይተፈጠረካን። ጎቦን ጎልጎልን ሓደ ድዩ? ሰማይን ምድርን ሓደ ድዩ? ጸላምን ብርሃንን ሓደ ድዩ? ዓቕምኹም ትፈልጡ ኢኹም፣ ዓቕምኹም ከኣ ፍለጡ። ኣባኹም ተን ዓቕሚ ንስኹም ንሕና ዘይንውንነን ትውንንወን፣ ሓሶት፣ ስርቂ፣ ጥልመት፣ ክሕደት እዚአን እዩ። ካልእ ግን ትግራዋይ ካብዚ ሓላፍ ምን እዩ? ቻይና ተምሃር 30 ዓመት፣ 20 ዓመት ኣይቲ እየ ተባልካ፣ እንታይ ዓቕሚ ኣለካ ትግራዋይ ኣብ ገዛ እንዳ ኤርትራ ክትኣቱ? በየን ዓቕሚ? ትግራዋይ መፍትሕ ከፊቱ ኣብ ናይ ኤርትራዊ ገዛ ክኣቱ ዓቕምን ብቕዓትን የብሉን። ብተፈጥሮኡ ትግራዋይ ፍልልዩ ምስ ኤርትራዊ ንህብን ሃመማን ማለት እዩ። ስለዚ ኣናህብ ገዝኦም ክትኣትውዎም ስቕ ኢልኩም መዓር ናቶም ክትበልዑ ስቕ ኢልካ ኣይብላዕን እዩ ገዛ ናይ መዓር ንህቢ። ስለዚ ከምቲ ኩሉ ግዜ ንብሎ ንሕና ግን ምስዚኦም እንድሕር ኣብዚ ደረጃ ናቶም ወሪድና ምስዚኦም እንድሕር ኣብቲ ታሕቲ ደረጃ ንወርድ ኣለና ንጋገ ኢና ዘለና። ንሕና ሓዊ ሓዊ ዝጨኑ ኣቦታትና ኣለውና። ምእንቲ ትካቦን ምጽወታን ኣብቲ ዝኾነ ይኹን ሓያል ኢሎም ዘይሰግዱ ኣብራኾም ሓምሺሾም ሓሞቶም ኣፍሲሶም ንምዕራባውያን ግን ሰላም ደንገሱ ኣብ ቀርኒ ኣፍሪቃ ኣቦታት ኣለዉ፣ ኣዴታት ኣለዋና። ክዳኖም ኣይቀየሩ፣ ብጥሙያቶም፣ ብዕሩቓቶም። ነዚኦም እንታይ ንብሎም? ሞራል። ነዚኦም እንታይ ንብሎም? ሓገዝ። ንሕና ካብዚ ብኩሉ ሞያ ተማሂርና እዛ ሃገር እዚኣ ክትህነፅ ክንክእል ኣለና። ናብኡ ገፅና ቆላሕታ ክንገብር ኣለና። ኣብዚ እኮ ፋኛትራ ንሓፅብ ኣለና፣ ዕንጨይቲ ንስከም ኣለና። እንታይ ዶ ረኺብና ኢና ኣብዚ መፂና ተሰዲድና? መን እሞ ኣይናይ ቤት ፅሕፈት ዝሰርሐለ ብጀካ እቶም ኣብዚኣ ተወሊዶም ዝዓበዩ። ስለዚ ኸ ክብርና ኣብ ዓድና፣ ታሪኽና ንዓና ክብረና፣ ህላወ ናትና ኸ እዩ። ንሕና ህላዌና ባዕልና ክንሕልዋ ዘለና። ካብኡ ሓለፈ ተረፈ ግን ተጋሩ ዶ ዝደረፍዎ ደርፊስ፣ ዳውን ዳውን እስያስ፣ ዳውን ዳውን ከምዚ ዶ ዲክታተር ከምዚ ዶ ቅዋም ክጸድቕ ዶ ሕጊ ክጸድቕ? ኣይ ናይ ዓለም ኣላ ሕጊ ከም ኤርትራ ዘጽደቐት። ንይምሰል ኣብ ወረቐት ዝጸድቕ ሕጊ የለን። ኣብ ተግባር ኣብ ባይታ ግን ከይዱ ኣብ ኤርትራ ተዓሚጻ ትሓድር ጓል የለ፣ ኣብ ኤርትራ ረጊጹ ዝሓልፍ ሓላፊ የለ፣ ኣብ ኤርትራ ኣነ ወዲ ዓሌት ክስቶ እየ ኢሉ ንሰብ እንዳረገጸ እንዳቐተለ ዝኸይድ የለ። ካብኡ ንላዕሊ ማሕበራዊ ፍትሒ ዝነገሰ ሃገር ተላ ኣብ ቃሩራ ዘላ ንኣስመራ ሓደ ዓይነት ኣጠቓቕማ ኣለዋ። እቲኣ ጽሩይ ማይ ትሰቲ፣ እቲኣ ጽሩይ ማይ ትሰቲ። እቲኣ መብራህቲ ኣለዋ፣ እቲኣ ኸ መብራህቲ ኣለዋ። እቲኣ ትራንስፖርት ሓራት ኣለዋ፣ እቲኣ እውን ሓራት ኣለዋ። ንኤርትራ ዘይፈልጣ ጥራይ ስቕ ኢሉ ካልእ ክዛረብ ዝኽእል። ንኤርትራ ዝፈልጣ ኣዴታትና ከመይ ገይረን ነብሮም፣ ንሕና እቶም ኣብ ዝዓበናሉ ሕማቕ ቦታ ንፈልጥ ኢና ጽቡቕ ገይርና። 10 ኪሎ ሜተር ተጓዒዘን ጥራይ ኢደን ማይ ደይብለን መጻ ነይረን። ን10 ኪሎ ሜተር ሰዓት 3 ናይ ለይቲ ተበጊስና ንትምህርቲ ንኸይድ ነይርና። ሰዓት 3 ናይ ለይቲ ነታ ክንምሃር ምስ ዝብእን ምስ ዕንቅርቢትን ትጎይ ነይራ። ሎሚ ግን ኣብ ድሕሪ ገዛኻ ትምህርቲ። ስለዚ ነዚ ረሲዕና፣ ነዚ ገዲፍና ግን ኣብ ካልእ ሕንቅል ሕንቅሊተይ ኣይንእቱ ሓደራኹም። ብፍላይ ኤርትራዊ በዞም ተጋሩ ሃመማ ኣንጎልኩም ኣይትጠምዘዙ። ናትናን ዘይናትናን ፈላሊኹም ፍለጡ። ትግራዋይ ቅድም ዓዲ ይመሓደር። ትግራዋይ ቅድም ዓዲ ይህነጽ። ትግራዋይ ድሃነጻ ፓላሶ ብድሕሪኣ ሸነላ ሓራ ኣላ። ኣይ ናይ ምዕባለ ኣሎ ናይ ትግራይ ድሕነት። ኣብ ትግራይ ተመሲሑ ድሓድር ትግራዋይ የለን። ኮለል ኣይትብል። ዝሰረቕወን ናይ ገለ ናይ ገለ ካብ ኣዲስ ኣበባ ድምፅወን ናይ ኣምሓሩ ናይ ገለ መለ ገዛውቲ ናይ ኤርትራውያን ገዛውቲ ገንዘብ ሰሪቖም ሓይሊ ስርቂ ግን ረኣይዋ ኣብታ ድራኹማ። እቲ ሓደ ፍርጅት ገንዘብ ሰሪቑ፣ ነቲ ሓደ ገለ፣ ነቲ ሓደ ገለ። እዚ ነቲ ናይ ምዕባለ ትግራይ። ስለዚ ትግራዋይ ኣበይ ኣሎ? ሓንሳእ ዝገዝኣ ክዳን ሳምና ዘይፈልጣ ኣዴታቶም፣ ሳምና ዘይፈልጡ ኣቦታቶምን ኣሕዋቶምን ደቆምን፣ ትምህርቲ ዝበሃል ዘይፈልጡ፣ ቤት ትምህርቲ ዘይብሉ ዓዲ፣ ሕክምና ዘይብሉ ዓዲ፣ ኣብ 21 ክፍለ ዘመን ጽሩይ ማይ ዘይብሉ ዓዲ፣ ፋኛትራ ናይ ሃብታማት ዝሰትዩ እኮም ተጋሩ። ማይ መሲልዎም ካብቲ ፋኛትራ ናይ ተጋሩ ሰትዩ፣ ካብቶም ናይቶም ሃብታማት። ንዑ እንዳረገጹ፣ ንዑ ጠንቀላዕላዕ እንዳበሉ ኸዱ። እዚ እቲ ናይ ትግራይ። ኣብ መቐለ፣ መቐለ፣ መቐለ ርእሲ ከተማ ናይ ትግራይ መቐለስ ኣብኡ ኣብ ዳስ ምሃሩ። እዚ ድዩ እቲ ምዕባለ ናይ ትግራይ? ህዝቢ ትግራይ ግን መን ክቃወሞ? እንታይ ይፈልጥ ምስኪናይ እንስሳ እንዲ። ስለዚ እዛ ትግራይ ትበሃል ናይ ደቂ ዓድዋ እምበር ትግራዋይ ዶ ዝሓለፈሉ ኣሎ እዩ? ደቂ ዓድዋ ጥራሕ። ነቲኦም ባንዳ ብሎም፣ ነቶም ገሊኦም፣ ነቶም ገሊኦም ቡዳታት ጠቢባን ብሎም፣ ነቶም ገሊኦም ገለ ብሎም። እንኳን ኣብ ትግራይ ካህን ኣሎ ጸሎት ዝገብር ገለ ተይልኒ የለን፣ ወጀካ ወዲ ዓድዋ። ብሰማይ ምትጼን ብመሬት ከዓ ደብረጽዮን ሒዝና ኢና ንሓድር ዘለና ዝብል ቀሺ ናይ ትግራይ እዩ። ስለዚ ኩላህና ኤርትራውያን ኣባና ኣትዮም ዘለዉ ተጋሩ ኣብ ቤተ ክርስቲያን ናትና ቅሽሽቲ ተመሲሎም፣ ገለ መለ ብዛዕባ ናይ ቤተ ክርስቲያን እውን ሓደ መዓልቲ ሓደ ዝፈልጦ ወዲነ ዝኾነ ተምሃራይ ሕጂ ቀሺ ኢሉ ዝጻረፍ ርእየ ኣለኹ ሓደ። ስለዚ ግን ሓደ መዓልቲ ብዛዕባ እቲ ሃይማኖት ንበይኑ ከምጽእ ክፍትን እየ። ንሎሚ ግን ተመስገን መን እዩ? ተመስገን ካሕሳይ ወይ ከዓ ተመስገን ኪሮስ እዩ ዝበሃል። ኣብ ኣስመራ ተወሊዱ ዝዓበየ ኣቦን ኣዲኡን ትግራዋይ እዩ። ቅድሚ ሕጂ ስለ ዝገለጽኩ ሕጂ ክደግመልኩም ኣይደልን እየ። እንታይ ኢሎም እዮም ንህዝብና ናዕቢ ዝፈጥሩ ግን እዛ ዝበልኩኹም እቶም ሕጂ ትኣትዉ ዘለኹም ክደግመልኩም እኽእል እየ መወዳእታ ማለት እዩ። እዚኦም እዮም እቶም ኣረሜን ኣብ ልዕሌና ሰላም ከይረክብ ህዝብና፣ ሰላም ከይረክብ መንግስትና ለይትን ቀትርን ባጀት ሰሊዖም እዚኦም ወያነ ቴሌፎን እንዳደወልካ ነቦ፣ ነደ፣ ንሓው፣ ንሓብቲ፣ ንተምሃራይ ናዕቢ ክንገብር። ኤርትራዊ ነትግራወይቲ ድውለላ እንታይ ከበራ ረኺቡ እዩ? ካርዲ ገዚእኻ ነታ ትግራወይቲ ደ ከምዚ ግበር ትብላ እንታይ ኢልና ኢና? እንኳን በዚ ሰሚዕናዮም ዝሰምዑ ተጋሩ ድዮም? ኣይሰምዑን እዮም። ኣብ 21 ክፍለ ዘመን ከም ኣድጊ ዝሓስብ ትግራዋይ እምበር ኣድጊ ከም ትግራዋይ ዝሓስብ ከማን ደሊኹም ኣይትረኽቡን ኢኹም። ኩሉ ትግራዋይ ሽግር ናቱ ኣይፈልጦን እዩ። የለን ኣብዚ ዓለም እዚ። ስለዚ እዚኦም ከምዚ ኢሎም ኣብ ውሽጥና ኣትዮም ላዕልን ታሕትን ዝገብሩ ዘለዉ ግን ኩላህና ነቕልበሎም፣ ኩላህና ንርኣዮም። ርኢና ከዓ ንሕና ብጀካ ንሕና ወነንቲ ከም ዘይብላ እታ ሃገር ሰብ ገበን እንተሎ እሰር፣ ገበን እንተዘይብሉ ፍታሕ። ሽግር ጸበባ ተሎ ሓቢርና ንፈትሖ፣ ጸላም ተሎ ሓቢርና ነብርሆ። ካብኡ ሓለፈ ተረፈ ግን መጋበርያ ናይ ሃመማ ኣይንኹን። ንሕና ንህቢ ኢና፣ እሶም ከዓ ሃመማ እዮም። ሃመማን ንህብን ከዓ ኣይመሳሰልን እዩ። ብብዝሖም ሃመማ እዮም፣ ብብቕዓትን ብብልሕን ግን የለን። እንኳን ኣብዚ ዲጂታል ዝመፁ ዘለዉ ክንደይ ሸሓት ዶላራት ተኸፊሉ ኣብዚ ገዛ ናይ ኤርትራዊ ክኣቱ ኢሉ ዝሓስብ ግን ዓሻ እዩ። እዚ እኮ ገዛ ኤርትራውያን፣ እዚ እኮ ናይቶም ሰብ ርእሲ ኤርትራውያን፣ እዚ እኮ ናይቶም በላሕቲ ኤርትራውያን ኣዴታት ዝወነኖ ገዛ እዩ። ስለዚ ርእሲ ትግራዋይ ምስ ርእሲ ኤርትራ ክወዳደር እንድሕር ምሕሳብ ኮይኑ ንህብን ሃመማን ምሕሳብ ሓይሽ። ከምኡ ግበሩ። እቶም ተጋሩ ከዓ ኢድኩምን እግርኩምን ኣክቡ። ኣይንእክብን ኢና ዝበለ ግን ንዓና ተመሲልኩም ትመፅዎ ዋላ ብዲጂታል ይኹን ፈለኽ ትብልዎ ነገር የለን። ስለዚ ተመስገን ኪሮስ ወዲ ኪሮስ ወዲ ተንቤን ወዲ ዓድዋ ወዲ ኣኽሱም ኢድካን እግርኻን ኣክብ፣ ኣፍካ ኣክብ። እዚ ድምፂ ካበይ መፂኡ ከዓ እስኻ ስለ ዘይትፈልጦ ግን እዚ እናገበርካ ከዓ ንሰብ ኣይትቐሽሽ። ስለዚ ተመስገን እታ ካባኻ ትወልድ ዘላ ኣናፁ ተጋሩ ደኣ ወይላ እምበር ካባናስ ተምልጦ ነገር የለን፣ ካባናስ ፈለኽ ትብሎ ነገር የለን። ስለዚ ናብኣ ክመልሰኩም እየ፣ ናብታ ናቱ ናይ መወዳእታ ማለት እዩ፣ ክደግመልኩም እየ ክትሰምዕዎ እቶም ድሒርኩም ዘለኹም። ቢንያም፣ እዚኣ ኣይተረዳእትካን መስለኒ። እንታይ ትገብር? ልክዕ ንኤርትራ፣ ንዓዲ ከም ትድውል ካርድ ገዚእኻ ትድውል ማለት እዩ። ክትድውል ከለኻ እንታይ ኢኻ ትገብር? 291 7 ኢልካ ድሕሪ 7 ናብ ስድራ ቤትካ ትድውል ኣይኮነን። ሕጂ ግን ኣክንዲ ናብ ስድራኻ ትድውል እተን ሽዱሽተ ቁፅሪ ድላይካ ቁፅሪ ተእትወለን። 12፣ 11፣ 21 ድላይካ ቁፅሪ። ሽዑ ዝኾነ ሰብ ዘይትፈልጦ ከልዕለካ እዩ። ምስ ለዓለካ ነንሕድኩም ተፋቐሩ፣ ኣይትፈላለዩ፣ ኢሳያስ ናትና ኣይኮነን፣ ፍትሒ ክመፅእ ኣሎ፣ እሱራት ይፈትሑ፣ ሃገራዊ ኣገልግሎት ጠጠው ይበል፣ ገለ ድላይካ ትዛረብ። መን ኢኻ ክብሉካ እዮም ሽዑ። ኣነ ኮድ 8 እየ ትብሎም። እቲ ኮድ 8 ናትካ መፀውዒ ክንዲ ሽምካ እዩ። ግን ከምቲ ኖርማል ንድውሎ ኢኻ ትድውሎ። ተረዲኣትካ ክትከውን ተስፋ ገብር። ተመስገን እየ። Thank you። ተመስገን ዘይብልካ ትረፍ። ዲያብሎስ፣ ኣኼስ፣ ርጉም ሸይጣን። ስለዚ እዚ እቲ ተመስገን ኢሉ ዝኣቱ፣ ተመስገን ካሕሳ ኢሉ ኣብ ሊቭ ዝዛረብ ትግራዋይ ማለት እዩ። ትግራዋይ እንታይ ከም ዝገብር ስለ ንፈልጥ ማለት እዩ። ስለዚ እዚ እቲ ቀንዲ ዕላማታት እንታይ እዩ? ህዝብን መንግስትን ናዕቢ ምፍጣር፣ ብኤርትራ ቴሌፎን ምሽበራ ምግባር፣ ኣብ ነንሕድሕድና ሓዊ ምፅማድ፣ ኤርትራዊ ተመሲልካ ነንሕድሕድና ምብላዕ። እዚ ስራሕ ናይ ተጋሩ እዩ፣ ምወላ ናይ ተጋሩ እዩ፣ ስትራተጂ ናይ ተጋሩ እዩ። ካብዚ እንታይ ትመሃር ግን ኤርትራዊ? ካብዚስ እንታይ ትመሃር? ካብዚ እንታይ ትመሃር? ኣነ ኩሉ ግዜ ክምካሕ ኣይደልን እየ። ክምካሕ ተኮይነ ብመንነተይ ምካሐ፣ ክምካሕ ተኮይነ ብህዝበይ ምካሐ፣ ክምካሕ ተኮይነ ብመንግስተይ ምካሐ። ትምክሕቲ ድምካሓሉ ነገር እዩ። ግን ሓደ ነገር ግን ኣሎ። ኣነ በዚ እንተትቁረፅ ማለት እዩ፣ ትግራዋይ ኣሚነ ዓደይን ህዝበይን ሕሊፈ ክህብ ወይ ክሸይጥ ብገንዘብ፣ ሞት ሓንቲ እያ። ክልተ ሞት ዝበሃል የለን። ክልተ ሞት ዝሞቱ እንተልዮም ከዓ እዞም ምእንቲ ገንዘብ፣ ምእንቲ ቁሩብ ቁራቦ ንህዝቦምን ሃገሮም ዝሸጡ ግን ይሕዝኑና ኣለዉ። ዕሱባት ደየለዉ ከይመስሎም። ተወልጀ ኣለውና፣ ደቂ ጓል፣ ደቂ ወዲ ዶ፣ ደቂ ገለ ዶ፣ ደቂ ገለ፣ ደቂ ገለ ኣብ ዶብ ዝዓበየ ማለት እዩ። እዚ ኩሉ ሻዕ እዚ ኣሎ፣ ግን እዚ ንህዝቢ ኤርትራ ኣይውክሎን። ኣቦኹም 10 ውለድ፣ ኣዴኹም 10፣ እዛ ሃገር ናይ ኤርትራ ናይ ኤርትራውያን ጥራይ። ኤርትራዊ ዋጋ ከፊሉ ሓራ ኣውፂዋ። ንኤርትራዊት ኣደን ኣቦን ደኣ ትምልከት እምበር ንሓደ ወዲ ተንቤን ንሓደ ወዲ ክሱምን ኣይትምልከትን። እቶም ኣብ ውሽጥና ኣትዮም ከምዚ ናይ ተመስገን ዝገብሩ ዘለዉ ከም በዓል ካልድ ዓብዱ እውን፣ እዞም ኣብ ኣስመራ ተወሊዶም ኤርትራውያን ተመሲሎም ንዓና ንዓቢ ዝገብሩ ከኣዚኦም ክንጥንቀቐሎም ይግብኣና። ንሕና ሓንቲ እንኮ ምርጫ ኣላትና። እታ ምርጫ ኸዓ ሕድሕድ ምክብባር፣ ፈታዊኻን ጸላኢኻን ምልላይ። ዘይ ኤርትራዊ ንኤርትራዊ ሕሉፍ ክኾነላ ኣይፍቀዶን። ተደሊኹም ውለዱለን፣ ተደልየን ይውለዳልኩም፣ እሱ ንኤርትራዊ ኣይውክሎን። ኤርትራ ካብ በኹሪ ስጋዕ ሕሳስ ልደ ዝኸፈለት ኤርትራዊት ኣደ እምበር ኣብ መቐለ ዘላ ትግራዊት ኣይኮነትን ዋጋ ከፊላትላ ንኤርትራ። ስለዚ ትሕትና ሓትት፣ ዓቕሊ ሓትት እዩ። ስጋብቲ ንበጽሖ ንበጽሕ ኸዓ ዓቕልን ትሕትናን ኣገዳሲ እዩ። ምስትውዓል ከዓ ኣዝዩ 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 ኣገዳሲ እዩ። ብፍላይ ኣብዚ ሰዓት እዚ ዘለቕለቕ ዝብል እንታይ ኣሎ መስለኩም? ሰንሰለት ዘለቕለቕ ዝብል እንታይ እዩ? ሓደ ሰነፍ ሰብ ወይ ሓደ ሕማቕ ከልቢ ፀሓይ ምስ በረቐ ይውሕ ድብል። ሕማቕ ከልቢ ዝብኢ ጤል ምስ ወሰደ፣ ዝብኢ ላም ምስ ወሰደ ውሕ ይብል ንግሆ። ከይዳ እኮ እያ እታ ጤል እታ ላም ተበሊዓ። እዚኦም ከዓ ሕማቓት ኣኽላባት ከዓ ኣብዚ ናይ ወጋሕታኻ ድብሉ ሕጂ ማለት እዩ። እዚኦም ሕጂ እቶም ደሓመቑ ኣኽላባት ንበሎም፣ ደሓመቑ ዜጋታት ከዓ ንበሎም ማለት እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ኣነ ምናልባት እንተሊኹም ሓደ ክልተ ዕድል ክህብ እኽእል እየ። እቲ ምድንጋር ኣብ ልዕሌና ንዓና ተመሲሎም ግን ከም በዓል ተመስገን፣ ከም በዓል ካልድ ዓብዱ፣ ከም በዓል ይከኣሎ ማለት እዩ። እዚኦም ንዓና ኣይውክሉን እዮም። ኣብ ኤሪትራ ተወሊዶም ይዕበዩ ደኣ እምበር ንሕና ብባናና ናትና ወይ ከዓ ብፀባ ናትና ወይ ከዓ ብጠስሚ ናትና ዳዕቢና እምበር ናትና መንነት የብሎምን፣ ናትና ደምካ የብሎምን። ስለዚ ትግራዋይ ዘለዎ ዘርኢ ኩሉ ግዜ እንታይ ዓተር ዝበልዐት ከብድን ትግራዋይ ዘለዋ ዓድን ቀዲ ኣይትቐድኑ ይብሉ ኣቦታትና። እዚ ሓቂ እዩ። ስለዚ ኣብዚ ጥንቁቓት ንኹን። ናትና ሰላም ንዖም ምጠቐሞም ግን ሰላምና ኣይፈትዉን እዮም። ናትና ምዕባለ ምጠቐሞም ግን ምዕባለ ናትና ኣይፈትዉን እዮም። ኣረሜን ተረጉሙ ፍጥረት ስለ ዝኾኑ ኩሉ ገንዘብ ትግራይ ከዓ ኣብ ኣይቲ፣ ኣብቲ ዲጂታል ዶ፣ ኣብ ገለ፣ ኣብ ገለ ዶ፣ ኣብ ገለ ዶ፣ ኩሉ ብዙሕ ነገር ኣሎ። ስለዚ ኣብ ከምዚ እዩ እቲ ናቶም ጉዳይ እሞ ካብዚ ሓደራ ንጠንቀቕ። መን ኢኻ እታ ትድውል ዘለኻ? ሃይ ደይ ትብል ቅድም። ቸክ ዶ ክንገብረካ? ሃሎ ቢንያም ጸጋይ። ሃሎ። መርሓባ ቢንያም። ከመይ ቀኒኻ? ደሓን ዶ? ጽቡቕ ጽቡቕ ጽቡቕ። ከመይ ቀኒኻ? ከመይ ዘለካ? ሓደ ልባሚሎ ደሓን ድዮም? ኩሎም ሰላም እዮም። ብወገንካ? እግዚኣብሔር ይመስገን ብጣዕሚ። ሕራይ ቀጽል። ኣብታ ተሰማዓካ እንድየ ብጣዕሚ ጽቡቕ። Thank you. ቀጽሎ እየ ዝብለካ። ግን ስለ ንፈልጦምስ ብዙሕ እንታይ እየ ትግበሮም ዲል ኣይትሃቦም። በዓል ቀይርዮስ ንፈልጦም ኢና። ስለ ዝኾና ክሳይ ክሳይ ትኸውን። ኦኬ። በዓል ቀይርዮስ ንፈልጦም ኢና። ሜሮን ሓወይ። ኦኬ። እዚኦም ሱስ ጠላማት ስለ ዝጠለሙናስ ከመይ ኣይንርስዖም ኢና። ጠላም ኩሉ ግዜ ጠላም እዩ። ኩሉ ነገር ስለ ጭንቀት ስለ ኣብ ጭንቀት ነንሕዶም ስለ ተጨነቁ እዮም ከምኡ ዝገብሩ። ኦኬ፣ ሕራይ። Thank you. ዝሃብካ ንዕድል ኣብ ሳሕኒ ኣለዎም ኣጋጣሚ። ሕራይ ሕራይ ቢኒ፣ thank you። ኣዝየ የመስግነካ ነው። Thank you። የቐነለይ። ሕራይ። ኦኬ። ሕራይ እምበኣር ናይ ሎሚ ምሸት ፕሮግራምና ናይ መደብና መደብ ደቂ ሓደ ልቢ በዚ ክንዛዝም ኢና። ከምቲ ወትሩ ኩሉ ግዜ ንዛረቦ ቅድሚ እቲ ፕሮግራምና ምዕፃው ግን ሓፋሽ እንቃሕ ወደብ ብተግባር እዞም ንዓና ተመሲሎም ኣብ ውሽጥና ዝኣትዉ ዘለዉ ከመይ ገይሮም ኣብ ዓዲ ከመይ ገይሮም ንዓቢ ገብሩ እንታይ ዓይነት እዮም ተዋፊርና ኣብ ኩሉ ማሕበራዊ ህይወት ናትና ትግራዋይ ተዘሪኡ ኣሎ። ኣብ ኩሉ ማሕበራዊ ህይወት ናትና ከም በዓል ተመስገን ንበሎም፣ ከም በዓል ይከኣሎ ንበሎም፣ ከም በዓል ካልድ ንበሎም፣ ከም በዓል ገለ እዚኦም ኩሎም ደቂ ተንቤን ኣባና ኣብ ኩሉ ማሕበራዊ ህይወትና ተዘሪኦም ሳላ እቲ ገንዘብ ናይ ዝሰረቕዎ ገንዘብ ብገንዘብ ምድዋል ናይ ኤርትራ እውን ሓደ ካብቲ ቀደይ ደይ መደይ ኢሎም ሒዞም ዘለዉ እዮም እሞ ስለዚ ናይ ሎሚ ምሸት መደብና በዚ ክንዛዝም ኢና። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞገስን ነቶም ንዓይን ንዓኹም ኢሎም ዝሓለፉ ጀጋኑ ሰማእታትናኹም። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ብእዋኑ ስለ ዘሎ ሓንቲ ሙዚቃ ጥዕምቲ ገይረ ክፋነወኩም እየ። ሕራይ።